ሰላም ሰላም ክቡራት ተኸታተልቲ ሽግ ኔትወርክ፣ ከም ልሙድ ንሓው ሲራክ ከምኡ ከዓ በርሀ ማይል ወዲ ማይል ሒዘልኩም መፅእ ኣለኹ። በርሀ፣ ሲራክ እንቋዕ ደሓን መጻእኩም። ናይ ሎሚ ርእስትና ኣኮሎግዛይ ዓሌት እዩ ትብል እያ ትኸውን። በርሀ ዋላ ብኣኻ ክጅምር። ኣኮሎግዛይ ዓሌት እዩ ዝብል ኣርእስቲ ዝመረጥናሉ ምኽንያት እንታይ እዩ? ናይ ብሓቂ ኸ ኣኮሎግዛይ ዓሌት ድዩ? ያ፣ ቅድሚ ኣኮሎግዛይ ዓሌት እዩ ወይ ዘይዓሌት እዩ ምባልና ሲ፣ ሕጂ እቲ ዝመፅእ ዘሎ እዚ ኣውራጃ ኣኮሎግዛይ ዝብል እዩ። ሕጂ እቲ ቃል እዩ ሕጂ ክንመፅእ ዘለና። እዚ ኣውራጃ ሲ ብዙሕ መሸቀጢ እንዲ ዝኸውን ዘሎ። ሕጂ ካብቲ መበገሲኡ እዚ ቃል እዚ ካበይ እዩ ዝብገስ? መዓስ ኢና ክንጅምር ክንጥቀመሉ ጀሚርና? ብፍላይ ኣብዚ ናይ ምድሪ ሓበሻ ፖለቲካ። ሕጂ ኣብቲ ናይ ኣክሱም ግዜ እዚ ከምዚ ዓይነት ቅርፂ ኣይነበረን። እዚ ጠቕላይ ግዝኣት፣ ኣውራጃ፣ ወረዳ ገለ ዝብሉ ናይ ምሕደራ ቅርፂ ኣይነበረና። ካልእ ዓይነት እዩ ነይሩ። ኣክሱም ምስ ፈረሰ እቲ ስልጣነ ካብ ናይ ባሕሪ፣ ካብ ናይ ንግዲ ስልጣነ ናብ ናይ ሕርሻ፣ ናብ ናይ መሬት ስልጣነ ምስ ተሰጋገረ እዩ ዝጅምር። ብሓፈሻ እዚ ናይ እዚኦም ኣምሓሩ ምስ ተቆፃፀርዎ እቲ ማእከል ፖለቲካ ሲ ካብ መሬትና ናብ መሬት ገፁ ናብቲ ሽዋ ገፁ ምስ ከደ ኣብ ላሊበላ እቶም በዓል እዚ ኩና ኣምላኽ ገለ ዝበሃል ምስ ሓዝዎ ብድሕሪኡ እዩ ዝመፅእ። ብፍላይ ኣብዚ መወዳእታ 18 19 ክፍለ ዘመን እዩ ከማን እቲኦም ነጋውስ ስልጣን ይደልዩ ስለ ዝነበሩ፣ ብፍላይ እዚ ቴድሮስ ዝበሃል፣ ኣፄ ቴድሮስ ንሱ እዩ ጀሚርዎ። ዝያዳ ነቲ ዝነበረ ምሕደራስ ቁርብ ዝተክገብሮ ጀሚሩ። ከምዚ ጠቕላይ ግዝኣት ገለ እንዳበለ፣ ጠቕላይ ግዝኣት ማለት ናይ ትግራይ ጠቕላይ ግዝኣት ነይሩ፣ ናይ ሽዋ ነይሩ፣ ናይ ገለገለ ዝበሃላ ጠቕላይ ግዝኣት ነይሩ። ትግራይ ማለት በቲ ናይ ሽዑ ጣምጣ ትግራይ ጠቕላይ ግዝኣት ማለት እዚ ሕጂ ኤርትራ ዘሎ ከላይ ማለት እዩ። ድሕሪኡ ዮሃንስ ቀፂልዎ እቲ ከምኡ ዓይነት ምሕደራ፣ ክሳብ እዚ በብን መምስ መፁ ግን፣ መምስ መፁ እንታይ እዮም ዝገብሩ ነይሮም መሲልካ? እቲኦም ምስታይ ንዕኦም ብዝጥዕም እዮም ዝገብርዎ ነይሮም። ምክንያቱ ቅድሚኡ ኣብቲ ዘመነ መሳፍንቲ እቲኦም ነጋውስ ዝበሃሉ ወይ ድማ እቶም መሳፍንቲ ዝተመጣጠነ ስታይ እዩ ነይርዎ። ነናቶም ዝገዝእዎ ቦታ ነይርዎም። ማእከላይ ዝበሃል እቲ ማእከላይ መንግስቲ፣ ሓያል ማእከላይ መንግስቲ ነበረ። ሕጂ ካብዚ ሃፀይ ቴድሮስ ሰራዊት ገይሩ ገለመለ ማእከላይ መንግስቲ ከቕውም ጀሚሩ። ፀኒሑ ዮሃንስ ቀፂልዎ። ሰራዊት ናቱ ሒዙ ንናተይ ዝብሎ ግዝኣት ክከላኸል ገለ ማለት እዩ። ሕጂ ኣብዚ እዩ ዝምዕብል። እቲ ቃላት ናይ እንግሊዘኛ ኣይኮነ፣ ናይ ትግርኛ ኣይኮነ፣ ናይ ገለ ኣይኮነ። እቲ ናይ ኣምሓራ እዩ እቲ ቃል። ዋላ እቲ ጠቅላይ ግዝኣት ትብል እዚ ኣምሓርኛ እዩ። ኣውራጃ፣ ወረዳ ገለ ዝብሉ ቃላት ንምሕደራ ዝጥዕም ኣተኣታትዮም ማለት እዩ። እዚ በብእዋኑ ኣብዚ ናይ ምድሪ ሓበሻ ክሳብ ሃይለ ስላሴ እቲ ንኣብነት ኣብቲ ራእሲ ምሽ ነይሩ። ሕጂ ንኣብነት ጠቕላይ ግዝኣት ሲ ራእሲ እዩ ዝለዓለ ስልጣን ነይርዎ። ነቲ ራእሲ ዝሽይሞ እቲ ንጉሰ ነገስት ዝበሃል ወይ እቲ ንጉስ እዩ። ድሕሪኡ ራእሲ እንተነይርካ ወድኻ ራእሲ ይኸውን፣ ከምኡ እንዳበለ ይቕፅል ነይሩ። እቲኦም ራእስታት ማለት እዩ፣ ወይ ራእሲ ወይ ከዓ ደጀዝማት እቲ መዓርግ ዝነበሮም ነቲ ጠቕላይ ግዝኣት ዘመሓድሩ። እተን ጠቕላይ ግዝኣት ከዓ ነናተን ኣውራጃ ነይርወን፣ ከምዚ ንኡስ ዞባ በሎ። ኢትዮጵያ ግን ኣዝዩ ዓቢ ዓዲ ስለ ዝኾነ እቲያ ጠቕላይ ግዝኣት ማለት ናታ ዝተፈልየ ባህሊ፣ ቋንቋ፣ ወግዒ ገለ ዘለዋ ማለት እዩ። ንኣብነት ትግራይ ተወሲድካ ሲ፣ ትግራይ ጠቕላይ ግዝኣት ተወሲድካስ ትግርኛ፣ ቋንቋ ትግርኛ ኣሎ፣ ወግዒ፣ ባህሊ ናይ ትግርኛ ብዙሕ ነገር ምስኡ ተሓሓዝ ኣለዎ። እቶም ኣምሓራ ከምኡ፣ እቶም ኦሮሞ ከምኡ። ሕጂ ግን ኣብቲ ኣምሓራ ኣብቲ ትግራይ ግን ኣውራጃ ዝብል ወይ በዚ ናይዚ ሕጂ እዋን ሲ ዞባ በሉ፣ ዞባ ናተን ማለት እዩ። ብድሕሪኡ ሃይለ ስላሴ መፂኡ ቁሩብ እንታይ ገይርዎ? ኣማዕቢልዎ። ነቲ ኣብ ክንዲ ኣቦኻ ራእሲ ነይሩ ንስኻ ራእሲ ትኸውን፣ ብቑዓት ሰባት ግን ካብኡ ንዕኡ እሙናት ዝኾኑ ወይ ብቑዓት ዝበሎም ሰባት ክከይዱ ይሽመለን ነይሩ። ኣብዚ ኤርትራ ደኣ ከመይ ኢሉ እዩ ዝመፅእ? ሕጂ እዚ ናይ ኤርትራ ፖለቲካ፣ ኤርትራ ናይዚ ምድሪ ሓበሻ እቲ ስልጣኔና ካብ ገምገም ባሕሪ ናብ መሬት ምስ ኣተወ ናብዚ ኤርትራ ክመፅእ እዚ ትግራዋይ ሕብረተሰብ ወይ ትግርኛ ወይ እዚ ሓበሻ ቀስ እንዳበለ እዩ ናብዚ ገምገም ባሕሪ ክሳብ ጋሽ ባርካ ናብዚ ባሕርስ ቀስ እንዳበልና ኢና መፂና። እቲኦም መጀመርያ እቶም ኣስላም፣ ድሓር ከዓ እዞም ጥልያን መፂኦም እዮም ነቲ መሬትና ዝተክገብሩና ጀሚሩ። ብሓፈሻ ግን ጥልያን ምስ መፀ ነዛ ኤርትራ ዝተክገብራ ጀሚሩ። ከም ናቱ ግዝኣት ሒዙስ ከመሓድራ ጀሚሩ። ሕጂ ብዚ እንታይ ይመሲልካ? ዋላ ጥልያን መፂኡ እዚ ኣውራጃዊ ምሕደራ፣ ኣውራጃዊ ገለ ኣይነበረን። ኣውራጃዊ፣ ኣውራጃ ስለ ዝበሃል ምሻለካ ንዞ ኣውራጃ ኣኮሎ ጉዛይ፣ ኣውራጃ ገለ ዝብልዎ እምበር፣ ባይቶ ኣኮሎ ጉዛይ፣ ባይቶ ናይ ኣኮሎ ጉዛይ፣ ባይቶ ናይ ሰራየ፣ ባይቶ ናይ ሓማሴን ዝበሃል ኣይነበረን። ናይ ኣኮሎ ጉዛይ ዝበሃል ኣይነበረን። እዚ ባህቲ ሓጎስ ዝበሃል ሰብኣይ ነይሩ። ባይታ ሓጎስ ዝበሃል ሰብኣይ ምስቲ ራእሲ ራእያ ድዩ ዝበሃል ወዱ ቀቲሉሉ ድዩ ገለ ዝሸፈተ፣ ንሱ መሪሕዎም መፂኡ 4 ዓመት ከይገበረ ከዓ ከይዱ። ዝኾነ ኣብ ግዜ ጥልያን እንተኾነ እውን ናይ ኣውራጃ ባይቶ ኣይነበረናን፣ ገለ ኣይነበረናን። ናይ ኣውራጃ ኣኮሎ ጉዛይ ይኹን ናይቶም ካልኦት ኣውራጃታት እውን ኣይነበረን። ሕጂ ከም ቃል ነይሩ ዶ እዚ ኣውራጃ ኣኮሎ ጉዛይ ዝበሃል ሲ? ቅድሚ ጥልያን ምምፁ ነይሩ ዶ? ቅድሚ ጥልያን ምምፅኡ ሲ እንታይ መሲልካ? እዚ እቶም ራእስታት ምሽ ወሃቦም፣ እቶም ራእስታት እዚ ናይ ኣውራጃ እዚ ሓማሴን ኣኮሎ ጉዛይ ሰራየ ዝበሃል ዘሎ ሲ ብፍላይ ሱስ ጫፍ እዩ ነይሩ። እቲ ጫፍ ስለ ዝነበረ እቶም ቱርካውያን ድዮም እቶም ግብፃውያን ሓንሳብ ይደፍኡኻ ሓንሳብ ገለ እዩ። ከምዚ ስሩዕ ሓንሳብ ዓጋመን ኣኮሎ ጉዛይን ብሓንሳብ እዚ ሕጂ ኣኮሎ ጉዛይ ዝበሃል ዘሎን ብሓንሳብ ይኸውን ሓንሳብ ገለ እንዳገበሩ እዮም ከመሓድርዎ ፀኒሖም፣ ወይ ብሓንሳብ እንዳገበሩ ከምዚ ፍሉጥ ዝበሃል ኣይነበረን። ብሓፈሻ ግን ኤርትራ ኤርትራ ካብ ትኸውን እዚ ፅርግያታት ከዓ በዚ ካብ ኣስመራ ዓዲ ኳላ ኣስመራ እዚ ሰንዓፈ ዘሎ መስመር ምስ ተገብረ ግድን እዩ ዞባ ክገብረሉ ነይሩ ወይ ናይ ሓደ ምሕደራ ቅርፂ ክህልዎ ነይሩ። ኣኮሎ ጉዛይ በሎ፣ ሰራየ በሎ፣ ዋላ ሓማሴን በሎ፣ ካልእ ካልእ ቅርፂ ናይ ምሕደራ እዩ እሱ። ኣብዚ ቅርፂ ምሕደራ እዚ ጥልያን ንዕኦም ዝመስል ሰብ፣ ደጀዝማት መዓርጉ፣ ደጀዝማት እዩ። ዋላ ጥልያን መፂኦም ከማን ነቲ መዓርግ ከማን ኣይቀየርዎ። ባቲ ሓጎስ ደጀዝማት እዩ ነይሩ። ምስ ኮረየ ከዓ ኣልዮም ከዓ ንዕኦም ዝጥዕሞም ገይሮም ይኾኑ። እቲ ናይ ኣውራጃ ፖለቲካ፣ ኣውራጃ ግን፣ ናይ ኣውራጃ ፖለቲካ ግን ብፍላይ ኣብቲ ኤርትራ ድሕሪ ናይ እንግሊዝ ምምፃእ እዩ ኣብ ኤርትራ ገኒኑ ዝመፅእ። ኦኬ፣ ቴንክ ዩ፣ ቴንክ ዩ ወዲ ማይል። ሲራኮ ናባኻ ክምለስ። ብሓፈሻ እዚ ኣብቲ ኣኮሎ ጉዛይ እንዲና ፀቒጥና ክንዛረብ። እዚ ኣውራጃ ኣኮሎ ጉዛይ ዝበሃል ቅድሚ ጥልያን ምምፅኡ እቲ ምሕደራ እየ ዝብለካ፣ እንተ ደኣ ነይሩ ኮይኑ። ካበይ ናበይ እዩ ዝመሓደር ነይሩ? ድሕሪ ጥልያን ምምፅኡ እዚኣ ኤርትራ ኤርትራ ምስ ተባህለት ከ ዝተፈጠረ ናይ ጂኦግራፍ ለውጢ ኣሎ ዶ? ከም ምሕደራ ናይቲ ዶብ ናይቲ ኣውራጃ ኣኮሎ ጉዛይ ዝበሃል። ሕጂ እንታይ ንረዳእ መሲልካ ዓዊታ? መጀመርያ ኣብዚ ብዛዕባ ፖለቲካ ናይ ኤርትራ ክትዛረብ እንድሕር ኮንካ ሕጂ ካብ ጥልያን እዩ። ካብ ጥልያን ድሓር ኢኻ ክትዛረብ። ምክንያቱ እታ ኤርትራ ትበሃል ዘላ ሕጂስ ጥልያን ክስታይ ዝሓንፀፃ እያ ማለት እዩ። ሕጂ እዚ ኣኮሎ ጉዛይ ዝበሃል ኣይኮነን፣ ዋላ እታ ኤርትራ ትበሃል እውን ጥልያን ቅድሚ ምምፁስ እቲ መሬት ነይሩ እዩ፣ ልክዕ ነይሩ። ግን እታ ካርታ ሕጂ ኤርትራ ትበሃል ዘላስ ኣይነበረን። ኣይነበረን እዚ ካርታ ሕጂ ኤርትራ ዝበሃል ዘሎ። ኩሉ ግን ምስ ምምፃእ ጥልያን እዩ ዝጅምር። ሕጂ እዚ ኣውራጃ ኣኮሎ ጉዛይ ዝበሃል እቲ መሬት ነይሩ እዩ። ዝሃዘሞ ድዩ፣ እዚ ዓዲ ቀይሕ ድዩ፣ ሰገነይቲ ድዩ ገለ ነይሩ። እዚ ሕጂ እታ ቅርፂ ዘምፅዋ ካርታ ኣላ፣ ኖ? ኣውራጃ ኣኮሎ ጉዛይ ኢሎም ገለ ግን መን ሓንፂፅዎ? መን እዩ ከምኡ ገይሩ ኣምፅእዎ? ሕጂ ንኣብነት ኣምበስተ ገለባ ድዮም እዞም ኮኾባይ ድዩ ገለ ዝበሃል ኣሎ ጫፍ ዘሎ። ንሶምስ ምስ ኣድግና ዘሎ፣ ምስ ኣውሊዕ ጸሩ ዘሎ፣ ምስ ገለስ ብኸመይ ተራኺቦም? መን ኣራኺቦም? ከመይ ገይሮም ተራኺቦም? መኣስ ግዜ ብሓደ ተመሓዲሮም? መን ዝበሃል ሰብ እዩ ኣመሓዲርዎም ብሓደ? መኣስ ግዜ? መን እዩ ኸ ስልጣን ሂብዎ ከመሓድሮም? ሕጂ ጠቕላላ ዋላ ምስ ታሪኽ ከማን ዘራኽብ የብሉን። ግን ኤርትራዊ ክትከውን እንድሕር ኮይንካ ናይ ግድን እያ እዛ ዛንታ እዚኣ ተድልየካ። ሕጂ እቲኦም ብዛዕባ ኣውራጃ ኣብ ኤርትራ ነይሩ ኣሎ፣ ኣውራጃ የድልየና ኢሎም ዝዛረቡ ናይ ብሓቂ ኤርትራውያን ክኾኑ ስለ ዝደልዮም። ድሓር እቲ ዘሕዝን ካብቲ ጫፍ እዮም ከዓ ዝመፁ። ተረዲኻኒ? ካብቲ ጫፍ እዮም ዝመፁ። ካብቲ ጫፍ መፂኦም ኤርትራውያን ንክኾኑ ዘየሎ ዛንታ ይፈጥሩ። ሕጂ ንሕናሲ መኣስ ግዜ መንግስቲ ድዩ ወይ ገለ ነይሩና ኢና እሞ ኣውራጃ ድዩ ወይ ካልእ ድዩ ገለ ነይሩና ኢና ክንዛረብ። መዓስ ግዜ እታ ዝነበረት ናይ ጥልያን ግዜ እያ። እሳ ከዓ ከማ ግን ብቐንዱ እቲ ኣውራጃ እቲ ኣከለጉዛይ ንምንታይ ዘድሊ ይመስለካ? ኣብዚ ሕጂ እንታይ እዮም ዝብሉካ እሶም? ደሓን ግዜ ክምልኣላ ዓሌት እዩ እንድዮም ዝብሉ። ሕጂ ዓሌት ተኮይኑ መጀመርያ ኣከለን ጉዛይን ዝበሃሉ ሰባት ኣበይ ዓዲ ነይሮም፣ ኣበይ ተወሊዶም፣ ብኸመይ፣ እንታይ እንታይ ዝኾነ ታሪኻዊ መርትዖ የለን። ሕጂ ንሕና ኣነ ኣብ ዓድና ናይ ቀደም ዝነበረ ግራት እንዳ ኣበይክስቶ፣ ግራት እንዳ ኣበይክስቶ ገለ ዝበሃል ኣለዉ እቲ በረኻ ዓድና። ናይ ቀደም ዘይሕረስ ሕጂ ባቃና ተባሓጉ ክስታይ ኮይኑስ ግን በቶም ናይ ቀደም ግራቶም ዝነበረ ስድራ ቤት ዝፅዋዕ ኣጉዶ ከይተረፈ ኣሎ። ኣጉዶ ዋላ ንእሽተይ ኣጉዶ ተሰሪሕኻስ ብስም ትሰርሓ እያ ትፅዋዕ። ኣብ ዓድና ከምኡ ኣሎ ስጋብ ሕጂ። ናይዞም ሰባት እዚኣቶም ዝፅውዑሉ ዓዲ ድዩ ገለ እውን የለን። ረዲኻኒ? የለን። ባዕሎም እዮም እንታይ ዝገብርዎ ሕጂ? ባዕሎም እዮም ዘተሓሕዝዎ ሕጂ። ኣንበስተ ገለባስ ጉሎ መኸዳይ ምስ እገለ ሓመስ መዓስ እዩ ተራኺቡ? ቴድረር ምስ ዝባውንቲ ወይ ምስ መጃና ቤን ቤን ገርና ተራኺቦም? ፅንዓ ደግለም ምስ ለጎሳራ ኣበይ ቤን ተራኺቦም እዮም? መን ዝበሃል ሰብ ይኸ ብሓደ ገይሩ ኣመሓዲርዎም? ኣበይ እዮም ከመሪፆሞ? መን እዩ ክስተሂብዎ? ሕጂ መሰረቱ ሓሶት እዩ። እዚ ግን ንምንታይ እዩ ዝመፅእ መሲልካ? ኣብ ኤርትራ ናይ ብሓቂ ነዚ ዘሎ ኩነታት ክንርድኦ እንተኮይና ነታሪክ እንዲና ክንርድኦ ዘለና። ሕጂ ኣብቲ 19 ክፍለ ዘመን ኣብ መፋርቅ እዚ ካቶሊክ ኣብ 1830ታት መወዳእታ ኣባ ያዕቆብ ዝበሃሉ ሰብኣይ ነዚ ካቶሊክ ናብ ኤርትራ እእትዮሞ። ድሒሮም ፀኒሖም ከዓ እዞም ኬንሻ መፂኦም። ሕጂ እዚ ነዚኦም ክልተ ሃይማኖት ጨንፈር ናይ ክርስትያን ሃይማኖት ናብ ኤርትራ ክመፅእ ከሎ ካብዚ ኤውሮጳ ሒዝዎ ዝመፀ ባህልን ሒዝዎ ዝመፀን ዛንታ ነይርዎ። እዚ ኣብዚ ኤውሮጳስ ኣብ መንጎ ኬንሻን ካቶሊክን ብዙሕ ምድማይ ናይ ኩናት ታሪክ ኣሎ። ሕጂ ንሳ እዮም ንዓድና ሒዞማ መፂኦም። ንሳ ሒዞማ መፂኦም ብፍላይ ጥልያን እዮም። እቶም ኣባ ያዕቆብ ዝበሃሉ ሰብኣይ ብፍላይ ብጣዕሚ ቅዱስ ሰብኣይ እዮም ነይሮም። ተረዲኻኒ? ትግርኛ ኮይኖም ቋንቋ ግእዝ፣ ቋንቋ ትግርኛ ኣቀላጢፎም ዝዛረቡ ልክዕ ከምቲ ኣብኡ ዝነብር ትግርኛ ከምኡ ኮይኖም እዮም ዝነብሩ ነይሮም። ድሓር ንሶም ምስ ሞቱ ግን ጥልያን ምስ መፀ ነቲ ሃይማኖት ናይ ፖለቲካ መሳርሒ ክጥቀመሉ ጀሚሩ። ሕጂ እዚኦም እቶም ካቶሊክን ኬንሻን ሒዝዎ ዝመፀ ዛንታ እቲኦም ነቲ ሃይማኖት ተቐበሉ ስድራ ቤታት ከዓ ደቆም ኣምሂሮም። ተረዲኻኒ? ደቆም ዘመናዊ ትምህርቲ ምስ ኣምሃሩ እዚኦም እዮም ሕጂ ናይ ፖለቲካ፣ ናይ ታሪክ፣ ናይ ገለ ተመራመርቲ ኮይኖም ኣብ ኤርትራ። ሕጂ እዚኦም እንታይ ፈጢሮም ኣብቲ 50ታት? ንመጀመርያ ግዜ ኣብ 50ታት መንግስቲ ኤርትራ ምውድዳር ምስ ተገበረ ኣብ መንጎ ኣቦይ ተላ ባይሩን ኣብ መንጎ ኣቦይ ደግያት ኣብርሃ ተሰማን እዩ ተኻይዱ። ሕጂ ኣቦይ ኣብርሃ ተሰማ ክልቲኦም ምስ ተኻየደ እዚ ኣስፋሃ ወልደ ሚካኤል ድምፁ ንተላ ባይሩ እዮም ዝህብዎም። ሕጂ ንምንታይ ዳ ሂብኩሞም ምስ ተባሃለ፣ ኦይ እዚ ሓረስታይ እዩ፣ ከመይ ገይሩ ዶ ዓዲ ከመሓድር፣ ነዚ እዚ ሓይሽ ተምሃረ ኢሎም ሂቦም። ሕጂ እታ ዝጥቀሙላ ሜላ ኣብዚኣ እያ ትጅምር፣ ኣብዚኣ እያ ትጅምር። ሕጂ በውራጃ እንተሓሲቡ እዚ ኣስፍሃ እንታይ ኮይኑ ነብርሃ ዘይህቦ፣ ክገብር ንተላ ደኣ ይህቦ ኣሎ። እዚ ወዲ ውራጃኹም እንተኮይኑ ከመይ ጌርኩም ደኣ ነዚ ሂብኩሞ? ሓረስታይ እሱስ ዓዲ ከመሓድር ኣይክእልን እዩ። ኣነኣኢስካ ማለት እዩ። ተረዲኣን? ሽዑኡ ስልጣን ምስ ሓዙ ከማን ነዞም ኣቦይ ብርሃ ተሰማ እንታይ እዮም ገሮም? ሓላው ዲጋ እዮም ገሮሞም። በዚ ፈሮ ዲጋ ሓላው ዲጋ ገሮም ፋኒዮም ምስኻ ዲጋ ሓሉ እምበር እንታይ ብዛዕባ ፖለቲካ፣ ሓረስታይ ኢኻ ካራምበ መሊስካ ናብ ቤተ መንግስቲ ከመይ ጌርካ ትኣቱ? ተረዲኣን? ብፋኒዮ በዚ ፈሮ። ሕጂ እንታይ እዮም ተጠቂሞምላ? ሕጂ እዞም ተላን ኣስፍሃን ነታ ኬንሻን ካቶሊክን ስለ ዝኾኑ ኣኮሎጉዛይን ሓማሴንን ዝበሃላ ዛንታ ፈጢሮም። ሕጂ ኣኮሎጉዛይ ፓርትታት ኣይነበራን። ኣብዚ 50ታት ክንደናገር የብልናን። እቲ መንግስቲ ኤርትራ ገለ ዝብልዎ ዋላ ናይ ፓርትታት መንግስቲ ገለ ከምዚ ናይ ብሓቂ መንግስቲ ገለ ኣይኮነን ነይሩ። ናይ ሃይማኖት እዩ ነይሩ። ኣስላም ነሮም ክርስትያን ኔኹም። በቃ ሓደ ኣስላማይ ኣቦ ወንበር ባይቶ እንድሕር ኮይኑ እዚ ክርስትያናይ ከዓ ምክትል ናቱ ይኸውን ገለ ከመይ እያ ነይራ። ሕጂ እዚኦም እቶም ኣስላም ዓቕሚ ከም ዘይብሎም ምስ ፈለጥዎም ኣብቲኦም ክልቶም ትግርኛ ግን ኣብ ንሕንሕ ኣትዮም። ኦ ሕጂ ኢሎም ተላ ባይሩ ከይዱ ናብቲ ስታይ ከይዱ ኦ እዞም ኣኮሎጉዛይ እዛ ስልጣን ከይወስድዋ ንዓይ ምረፁኒ ይብል። እቲኦም እቲ ኣስፍሃ ከዓ ኣስፍሃ ሕጂ ኣኮሎጉዛይ ኣይኮነ ገለ ኣይኮነ በቃ ኣበይ ከም ዝዓበየ ከማን ኣይፍለጥን። ተረዲኻን? ኣብኣ መፂኡ ከዓ እንታይ ይገብር እሱ ከዓ እዚ ኣነስ እዛ ድምፂ እዚኦም ከይወስድዋ ንዓይ ምረፁኒ። ሕጂ እዚኣ እያ ትጅምር። ኣብዚኣ ምስ ጀመረት ሕጂ እታ ዕላማኣ እታ ታርጌት እንታይ እያ? ነቲ ሓረስታይ እንታይ ምግባር እያ? ክትገዝኦ እንድሕር ኮንካ እዛ ዛንታ እዚኣ ፈጢርካ ኢኻ ትገዝኦ። እዚኣ ገይሮም ከዓ ስጋ ሕጂ እንታይ ይገብሩ ኣለዉ? ክሳብ ሕጂ ይነብሩ። ሕጂ ካብዚ ዝጀመረት ዛንታ በቃ ሃይለ ስላሴ ኣብ ኩዕሶ ከምዚ ገይሩ፣ ኣብ ሱሳታት ከምዚ ገይሩ ገለገለ ይብሉ። ንቡር እዩ። ኣብ ዝኾነ ዓለም ኩዕሶ ኣሎ፣ ኩዕሶስ ኣሎ። ሕጂ ብሰንኪ ኩዕሶ ግን ፖለቲካ ዝሕዝ ኣሎ ድዩ? እንታይ ዓይነት ዓበይቲ ክለባት ናይ ኩዕሶ ከ ነይረና ኢና ኣብ ሽዑ ሰዓት? በዓል ማንቸስተር ን ኣርሰናል ሲ ነዊሕ ዓመታት ዝገበራ ክለባት እየን። ኣነ ዋላ ብዙሕ ናይ ኩዕሶ ተገዳስነት የብለን ኣይፈልጥን፣ ግን ነዊሕ ዓመታት ዝገበራ እየን። ግን ከምኡ ስምዒት ኣሎ ድዩ ኣብዞም ይትረፍ ዶ እቶም ጸዓዱ ኣብቲ ዓዲ ዝነብሩስ ዘይፈልጥዎን ኣፍሪቃውያን ድዮም ካልኦት ርሑቕ ዝነብሩ ሰባት ከማን ይትፉዙለን። ሕጂ እሱ ከምኡ ዓይነት ፖለቲካ ክፈጥር ክእል ድዩ? ኣይክእልን እዩ። ረዲኻኒ? ሕጂ ግን ናብዚኣ ግን እንታይ እያ ትመፅእ? እዚ እቲ ፌደሬሽን ፈሪሱ ተባሂሉ እዞም ግብፂ ከዓ ነቲ ፖለቲካ ናይ ኤርትራ ናተይ ግዝኣት እያ ኢላ ስለትኣምን ነበረት፣ ነቲ ፖለቲካ ናይ ኤርትራ ፅቡቅ ስለትግደሰሉ ዝነበረት ቀልጢፋ ነዚኦም ጅሃድ ቃልሲ ኢሎም ጅሃድ ከም ዝጅምሩ ገይራ። ሕጂ እዚ እንዳኸደ እንዳኸደ ከዓ እዚኦም ትግርኛ ክኸዱ ምስ ጀመሩ ከዓ በቃ ናቶም ውድብ ምስ መስረቱ፣ ሕጂ ኣብዚኣ ኢሳያስ በቃ ደቂ ኣኮሎ ጉዛይ ቀቲልዎም፣ ከምዚኣ ገይርዎም፣ ደቂ ሓማሴን ከምዚኣ ገይርዎም። ኣብዚኣ ከዓ ኢሳያስ ነዚኣ እንዳዓበየ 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 ኣምፂኡ ኣብዚ ፓልቶክ ኣስማት በቃ መን ምዃኖም ዘይፈልጦም፣ ዝፈልጦም ሰብ ዘየሎ መፂኦም ኣብዚ ፓልቶክ እንታይ ገይሮም? ክምለሰካ እየ፣ ኣብኣ ክምለሰካ እየ። ከም ሕቶ ሒዘ ኣለኹ ሲራኮ ዓርከይ። ናብ ወዲ ማይል ክንከይድ። ወዲ ማይል ዓንተቦይሲ እዚ ሕጂ ዘሎ ናይ ኣውራጃ ክስታይሲ ቅርፂ ጥልያን ንምሕደራ ንክጥዕሞ ኢሉ ዝፈጠሮ ቅርፂ እዩ ኢልካ ነርካ ቅድሚ ቅሩብ ኣቢልካ። እቶም ሕጂ ዘለዉ እውን እቶም ብኣውራጃ ኣኮሎጉዛይ ተወዲቦም ዝሰርሑ ዘለዉ ወይ ተወዲቦም ከተዘይብልናዮም ተጠርኒፎም ዝዛረቡ ገለ ኣብዚ ሜድያ ንሪኦም፣ ኣኮሎጉዛይ ዓልየት እዩ ኢሎም ክዛረቡ ሰሚዖም ኣይፈልጥን እየ። በንጻሩ ኣውራጃ ኣኮሎጉዛይ ሓደ ምሕደራ እዩ ነይሩ፣ እዚ ምሕደራ ከዓ ክምለስ ኣለዎ ይብሉ። ሕጂ እዚ ኣውራጃ ከም ምሕደራ ተተመለሰ እሞ እቲ ህዝቢ ከዓ ይደልዮ ኣሎ ተኮይኑ ቅድሚ ሕጂ ከዓ ይመሓደረሉ ተነይሩ እንተተመለሰስ እንታይ ፀገም ኣለዎ? እንታይ ሽግር ኣሎ? ሕጂ ክምለስ ድዩ ከይምለስ፣ መጀመርታ እዞም ሰባት እታ ኣውራጃ ኣይርድእዎን እዮም። ዝዛረቡ ኣውራጃ ኣውራጃ ይብሉ እምበር ከምዚ ሪጅናሊዝም ዝብልዎ ኣሎ፣ ከምዚ ዘባውነት ወይ ድማ ኣውራጃውነት ክንብሎ ይንኽእልን፣ ግን ከምዚ ሪጅናሊዝም ዝብልዎ ሲ ኣብ ኢትዮጵያ ኣሎ። ንኣብነት ሕጂ ኢትዮጵያ ትግራይ ምሻላ ትግራይ ትግረዎት ሕጂ ካብቲ ማእከላይ መንግስቲ ስልጣን ይደልዩ፣ ኣብ ትግራይ ክውሰን ባህሊ ሃይማኖት ገለ ክዕቅብዎ ዝደልዩ ኣሎ። ንኣብነት እዚኦም ሰልፊ እንታይ እዮም ናፅነት ትግራይ ገለ ዝብሉ ሕጂ እሶም እንታይ ክትብሎም ትኽእል ኢኻ? እዚኦም ዞባውያን ወይ ድማ ገለ ክትብሎም ትኽእል ኢኻ። ናቶም ረብሓ ኣለዎም፣ ኣቐዲሞም ዝሰርሑ እዚኦም። በዓል እዚ ድራር ብርሃነ ዝበሃል፣ ሓደ ፀጋይ ዝበሃል፣ ዓውሻውሽ ዝበሃል ዝብሎም እዚኦም እንታይ እዮም መሲልካ? እቲ ኩሉ ስምዒቶም ካብ ድንቁርና እዩ ዝብገስ። ነቲ ኣውራጃ ኣይርድእዎን እዮም፣ ኣይርድእዎን እዮም። ሓደ ምሕደራ ክኣቱ እንተኮይኑ መሲሉ ሓደ ስርዓት ኣሎ፣ ኣብ ሓደ ፋሽስታዊ ስርዓት ንዕኡ ዝጥዕሞ ኣገባብ ምሕደራ እዩ ዘተኣታቱ። ብዞባ ድዩ ክገብሮ፣ ብወረዳ ድዩ ክገብሮ፣ ነቲ ምዝመዛ ትካላት ከመዝምዞ ዝኽእል ንዕኡ ዝጥዕም ምሕደራ ይፈጥር። ሓደ ንጉሳዊ ስድራ ቤት ከምዚ ዓንተበይ ክንገልፆ ዝፀናሕና ኣብዚ ናይ ኢትዮጵያ ዝነበረ ከመይ ከም ዝጥዕሞም እቶም ኣምሓራ ክሰርሕዎ ፀኒሖም። እቲ ጠቕላይ ግዝኣት፣ ኣውራጃ፣ ወረዳ ገለ እንዳበሉ ንዕኦም ብዝጥዕም መንገዲ ክሰርሑ ፀኒሖም። ሕጂ ኤርትራ ኣብዛ ትመፅእ እንታይ ኢና ንደልያ ዘለና? ሕጂ እንታይ እዩ ድልየቶም? እዚ ድራር ዝበሃል እንድዒ ትግርኛ ይዛረብ እዩ፣ ናይ ብሄር ናይ ትግርኛ ኣለዎ ድዩ የብሉን እንድዒ። ሕጂ እንታይ እዮም ዝገብሩ መሲልካ? ምስቲ ኣውራጃ ሲ ናይ ሰበኽ ሳግም ዓሌት ኣዛናትዋ ኣሎ። እዚ ፊደል መኮነን ዝፀሓፎ፣ ካልኦት ገለገለ ዝፀሓፎ፣ ሓንቲ ዓዲ ሓደ ሰብ ወሊድዋ ገለ። ሕጂ እዚ ኣዛናትዋ እዚ ናይ ሰበኽ ሳግም እዩ። ናይ ሰበኽ ሳግም ኣዛናትዋ እዩ። ኣብ ዓዲ ኣብ ስልጣነ ክገብር ዝጀመረ፣ ክሓርስ ዝጀመረ ሕብረተሰብ ግን ከምኡ ዓይነት ስታይ የብሉ። ወይ ነቲ ናይቲ ሕብረተሰብ ኣወዳድባ፣ ሕብረተሰብ ሲ ወይ ቀቢላ እዩ ወይ እንዳ እዩ ወይ ከዓ ብሄር እዩ። እዚ ትግራዋይ ሕብረተሰብ ናይ ኤርትራ ወይ እዚ ትግርኛ፣ እዚ ብሄረ ትግርኛ ዝበሃል ከዓ ብሄር እዩ። እዚ ኣውራጃ ሰረት ዘይብሉ ኣብ ግዜ ጥልያን ዝመፀ ኣገባብ ምሕደራ እዩ። ሕጂ ከዓ ብዞባ ኣሎ። ንሕና ምስ መፃና ከዓ ብሸውዓተ ክንገብሮ ኢና። ናብ ሸውዓተ ዞባዊ ምሕደራ ክንቅይሮ ኢና። ንሕና እንደልዮ ዘለና ግን እቲ ስርዓት እዩ ግን ዝውስኖ። እቲ ስርዓት፣ ንሕና ሲ ዲሞክራሲያዊ ስርዓት እንተለና ንዕኡ ክስከም ዝኽእል ኣገባብ ምሕደራ ከዓ ክንክተል ኢና። ሕጂ ኣብዚ ኤርትራ ዝኾነ ናይ ዲሞክራሲ ጩራ ሃልዩ ኣይፈልጥን እዩ ኣብዚ ምድሪ ሓበሻ። እዚኦም ሰባት ከዓ ነቲ ኣውራጃ እንታይ እዮም ዝደልዩ ዘለዉ? ከም ዓሌት እዮም ዝፅብፅቡልና ዘለዉ። እዚኦም ሰባት እዚኦም ሲ ብዓሌት እዮም እምበር ዝፅብፅቡልና። ዓሌት ፀብፂቦም ከዓ እቲ ዓሌት ዝፅብፅብዎ እውን ሓንሳብ ኣብ ሓማሴን ይኸይድ፣ ሓንሳብ ሰራየ ይኸይድ፣ ሓንሳብ ናብ ገለ ይኸይድ፣ ሓንሳብ እውን ገሊኦም ናብ ሳሆ ናብ ገለ እዮም ዝኸዱ፣ ኣብቲ ምፅብፃብ ምስ ከዱ እውን። ሕጂ እዚ ናይ እዚኦም ከምዛ ሲራክ ክብለካ ዝፀንሐ ካብ ፅልኢ እዚ ፓልቶክ ዝበሃል ዝፈጠሮም እዮም እዞም ሰባት እዚኦም እምበር ኣብ ረብሓ ኣብ ምዕቃብ ዝኾነ ነገር፣ ምዕቃብ ቋንቋ ድዩ፣ ባህላ ድዩ፣ ወግዒ ድዩ፣ ናይ ኣከለጉዛይ ዝበሃል ቋንቋ የለን። ናይ ኣከለጉዛይ ዝበሃል ሃይማኖት የለን። ናይ ኣከለጉዛይ ዝበሃል ወግዒ ድዩ፣ ያታ ድዩ የለን ዝተፈለየ። እወ፣ ንኣብነት እዚ ኣውራጃ ኣከለጉዛይ ዝበሃል ቀደም ምሕዳሩ ኣብ ዓዲ ቀይሕ እዩ ነይሩ። ሕጂ ኢሳያስ ምስ መፀ ግን ዞባ ደቡብ ኢሉ እቲ ምምሕዳር ናብ መንደፈራ ኣግዒዝዎ። ሕጂ ናቲ ናይ ቀደም ቦትኡ ክምለስ ኣለዎ። እዚ ሓደ ምኽንያት ክኸውን ዶ ኣይክእልን? ኣብቲ ምሕደራ እየ ዝብለካ። እወ፣ እቲ ምሕደራ እኮ ሕጂ ዓዲ ቀይሕ፣ ኣብ ዓዲ ቀይሕ ዘሎ ሰብ ኣብ ዓዲ ቀይሕ እዩ ጉዳዩ ክፍትሓሉ ዘለዎ። ኣብ ዘለዎ፣ ኣብ ወረድኡ፣ ኣብ እንተተኻኢሉ ከማን ኣብ ዓዲ ጉዳዩ ክፍትሓሉ ኣለዎ። ግን እዚ ማለት ግን ስታይ ኣይኮነን፣ ከምዚ ዓቢ ጉዳይ ኣይኮነን። እዚ ቅርፂ ምሕደራ እዩ። በቃ እዚ ምሕደራ እዚ ክቕየር ኣለዎ እንድሕር ትብል ኣለኻ፣ ምስ ክቕየር ኣለዎ ዝብላ ፖለቲካውያን ሰልፍታት ወይ ውድባት ወይ ምንቅስቃሳት ኢኻ ክትውደብ ዘለካ እምበር፣ ኣከለጉዛይ ዝበሃሉ ሓድሽ ዓሌት፣ ሓድሽ፣ እዚ ኣዘናትዋ እንታይ ይመስለካ? ኣከለጉዛይ ዝበሃሉ ሓድሽ ዓሌት ዘለዎም፣ ሓድሽ ባህሪ ዘለዎም፣ ሓድሽ ዛንታ ዘለዎም እዮም ክፍጠሩ ተደልዩ። ሕጂ ግን ካብ ዜሮ ዝተበገሰ ነገር እዩ። ዝኾነ ኣከለጉዛይ ዝበሃል ባህሊ የለን። ኣከለጉዛይ ዝበሃል ወግዒ ድዩ፣ ያታ ድዩ፣ ልምዲ ድዩ የለን። ብሓፈሻ ኣብቲ ኣከለጉዛይ እውን እዚ ብሄረ ትግርኛ ጥራይ ኣይኮነን ዝነብር ኢሎም እዮም ዘዘንትዉ። ሳሆ ኣሎ። እዚኦም በዓል ዝድራር ዝበሃል ኣብ መንጎ ሳሆን ትግርኛን ፍቕሪ ማይን ፀባን ዝዓይነቱ ዛንታ ከዘንትዉ ይደልዩ። ኣብ መንጎ ኣከለጉዛይን ትግራይን ከምኡ ክገብሩ ይደልዩ። ኣብ መንጎ ኣከለጉዛይን ሓማሴንን፣ ኣብ መንጎ ኣከለጉዛይን ሰራየን ግን ፅልኢ እዮም ዝነዝሑ። ድሓር ናይ ግዳይነት እዩ እቲ ዘረባ። እዚ ኣብዚ ኣከለጉዛይ ዝበሃል ምሕደራ ዝነበረ ኣብ ግዜ ጥልያን ዘለዉ ሓረስቶት ሕብረተሰብ ሕቡናት እዮም። ነዛ ሃገሮም፣ ነዛ ልኡላውነቶም፣ ነዚ ቋንቋኦም፣ ነዚ መንነቶም፣ ነዛ ልኡላዊት ሃገር ኤርትራ ከዓ ዋጋ ዝኸፈሉ ሕብረተሰብ እዮም። ብግዳይነት ገለ ዝሕመዩ ኣይኮነን። ኣብቲ ኣከለጉዛይ ነይሮም ዝበሃሉ ምስየ ድዩ ገለ ድዮም ኣብቲ ስታይ ዝነበሩ ምሁራት ኢና ዝብሉ ናይ ኮተሊክ ድዮም ናይ ገለ ከዓ ኮሚኒስት እዮም። ሓደ ኮሚኒስት ኣብ ሳሕል ጠፊኡ ኢልካ ህልም ይበል። ዋላ ኩሎም እቶም ኮሚኒስት ተዝጠፍኡስ ንዓና እንታይ ሽግር የምፃልና? ሕጂ ንሕና እንደልዮ ዘለና ኣብ ኤርትራ ዲሞክራሲያዊ ስርዓት ኢና እንደሊ ዘለና። እቲኦም ፋሽስታውያን፣ እዚኦም ናይ ኮሚኒስት ኣተሓሳስባ ዘለዎም ሕብረተሰብ፣ ካብ እዚኦም ጉጅለታት ኢሊታት ክጠፍኡ ኢና እንደሊ ዘለና። ንሶም ከዓ እቶም ኣዝማሪኖታት እዮም። ሕጂ ኣዝማሪኖታት ርእዮም፣ እዚ ድራር ብርሃነ ዝበሃል ኣዝማሪኖ ኣሎ። እዚ ድራር ዝበሃል፣ እዚ ፀጋይ ዝበሃል ኣዝማሪኖ፣ ክንሱ ኣዝማሪኖ ክፃረፍ ይውዕል። ንሱ ኣዝማሪኖ ዝብሎ ግን ነቲ ፊኖ ወዲ ኣስመራ እዩ ኣዝማሪኖ ዝብሎ። ነቲ ከምኡ ኣዝማሪኖ፣ ነቶም መታለልቲ ይኮነን፣ ነቶም ሓሰውቲ ይኮነን፣ ነቶም ሰረቕቲ ይኮነን ከምኡ ዝብሎ። ነቶም ፊኖ ደቂ ኣስመራ እዩ፣ ነቶም ሓማሴን እዩ። ሓማሴን ኢሉ ዝፀልኦም ንሱ ንዕኦም እዩ እስታይ ዝገብር። እዚኦም ናይዛ ኤርትራ ሽግር፣ ናይዚ ሓረስታይ ሽግር ግን እዚኦም ኣዝማሪኖታት እዮም። እዞም ኣዝማሪኖታት እዮም ከዓ ልዕሊ ማንም ኣብዚ ናይ ኤርትራ ፖለቲካ ኣብ ኣውራጃ ትረኽቦም፣ ኣብ ዓሌትነት ትረኽቦም። ንሶም እዮም እቶም ፅሩያት ኤርትራውያን። ፅሩያት ኤርትራውያን እኮ እዮም ንሶም። ሕጂ እዚኦም ኣዝማሪኖታት፣ ሕጂ ኣብ ኣስመራ ዘለዉ ኣዝማሪኖታት ከምዛ ኩሉ ግዜ ንብላ ተሳዒሮም እዮም። በዓል ኣወል ስዒድ እዚኦም ኣብቲ ገዛ ብርሃኑ ድዮም ኣብ ገለ ሸንኮለል ሸንኮለል ዝብሉ ዓዲ ውዒላት ንሶም ተሳዒሮም እዮም። እዚኦም ናይ ዓዲ ቀይሕ በዓል እዚ ከንቲባ ቆልቋል፣ እዚ ሰልጠነ ዝበሃል ብዕራይ፣ ብዙሓት ኣዝማሪኖታት ኣለዉ። ኣዝማሪኖ ማለት ኣብ ኣስመራ ዝተወልደ ማለት ኣይኮነን። ኣዝማሪኖ ማለት ኣብ ኤርትራ ዝተወልደ ማለት እዩ። ኣብ ኤርትራ ዝተወልደ ሰራቒ፣ መታለሊ፣ መዝማዚ ማለት እዩ። እዞም መዝመዝቲ እዚኦም ካብዛ ዓዲ እዚኣ ክጠፍኡ ኣለዎም። እዚ ናይ ምዝመዛ መስርሕ እምበር ናይ ስታይ ኣይኮነን። እዚ ጸጋይ ኣስተውዕለሉ። ነዚ ኣኮሎጉዛይ ዝበሃል፣ ናይ ኣኮሎጉዛይ ዝበሃል ኣብ ስደት ዘሎ ሰብ ገንዘብ ዝመዝመዘ፣ እዚ ልዕሊ ሰልጠነ ዝመዝመዘ የለን። ልዕሊ እዚ ከንቲባ ቀልቃል ናይ ዓዲ ቀይሕ ኣዝማሪኖ ልዕሊኡ ነዚ ሓረስታይ ዝመዝመዞ የለን። ንመን ግን ንሱ ኢዱ የዋጣውጥ? ንሄኖክ። ደንዲኑ እዩ ንሄኖክ እስታይ ዝገብሮ። ሄኖክ ከም ዝመዝመዘ፣ መን እዩ እዚ ዮሴፍ ከም ዝመዝመዘ እዩ ዝዛረብ። እዚኦም ሰባት መዝሚዞም እዮም። ልዕሊ እዚኦም ነዚኦም መሳርሕቶም ግን እዚ ከንቲባ ቆልቃል እዩ ነዚኦም ብምልኦም ቀዳማይ ገጽ መለመኒ ኮይኑ ዝመጽእ። ሕጂ እቲ ሽግር እዚ ዓሌትነት እዚ፣ እዚ ኣጉል ዓሌትነት እዚ እንታይ ዋጋ ክፊሉ? እዚ ዕላማ ዘይብሉ ዓሌትነት ሲ ኣብ እስራኤል ብዓሰርተታት ዝቑጸሩ ሰባት ህይወቶም ስኢኖም፣ ብኣማኢት ዝቑጸሩ ሰባት ኣካሎም ጎዲሎም። ኣብዚ ኤሮጳ ክንደይ ክበሃሉ? እዚ ዮሃንስ ጸለሎ ግዳይ ኮይኑ፣ ብዙሓት ብዙሓት ሰባት እስታይ ኮይኖም። እዚኦም ከ ካበይ እዮም እንተኢልና፣ ካበይ እዮም? ካብዚ ኣኮሎ ጉዛይ ዝብሎ በዓል ዝድራር ጎስጒሶም ዘእተውዎም እዮም። ሕጂ እዚ ኣብ ምንቲ ምንታይ እዩ? ነቲ ሰብሲ ኣብ ዝጠቕሞ፣ ኣብ ዕላማ፣ ኣብ ንዓዱን ንባዕሉን ክብረት ኣብ ዝህብ ድዩ ዋጋ ክኸፍል ዘለዎ? ወይስ ድራር ዝበሃል ሓደ ዓዋን ደንቆሮ፣ ዓወት ዝበሃል፣ ዓወት ሻውሽ ዝበሃል ሓደ ደንቆሮ፣ ጸጋይ ዝበሃል ሓደ ቀጣፊ ኣዝማሪኖ። እዚ ብምሉኡ እቲ ናይ ኣዝማሪኖታት ናይ ሻውለት ቀጠፍጠፍ ዜምኡን ገልኡን ከይተረፈ እዩ ዝመልኮ። ንምንታይ ግን ዝጥቀመሉ? እቲ ዜማ ገለ እንዳደረፈ እዩ ነቶም ፋራታት ናይ እዚኦም፣ ነዞም ደቂ ሓረስቶት ነቶም ፋራታት ዝብሎም ንዕኦም እዩ ዘታልሎም ዘሎ። እዚኦም ኣዝማሪኖታት እዚኦም ካብዚ እንግድዓ ናይዚ ወዲ ሓረስታይ ጸሪግና ክንኣልዮም እዩ ዘለና። ክንኣልዮም እዩ ዘለና። እዚ ሰረት ዘለዎ ኣይኮነን። የቐንየለይ፣ ክምለሰከ፣ ክምለሰከ። ኣብ ዓዊታ ሲ ሓንቲ ንእሽተይ ክውስኸላ። እታ ክስታይ ኢልካ ነይርካ። ኣብ ዓዲ ቀይሕ ነይሩ እቲ ምምሕዳርና ናብኡ ክምለስ ኣለዎ እዮም ዝብሉ ገለገለ ኢልካ ሲ። ሕጂ እንታይ መሲልካ? መጀመርያ እቶም ሰባት ነቲ ዝብልዎ ከማን ባላ ባዕሎም እንታይ ይብልዎ ኣይርድኦምን እዩ። ካብ ኩርባርያ ወይ ካብ መረታ ቀይሕ ንመንደፈራ ይቐርቦ። ንመንደፈራ ይቐርቦ። ሕጂ ንመን እዩ ዓዲ ቀይሕ ዝቐርቦ? ዓዲ ቀይሕ ነቶም ኣብኡ ንነብር ሰባት እያ ትቐርበና። ረዲኻኒ? ካብ መረታ ቀይሕ ዝመጽእ፣ ካብ ደቀ ምሓረ እኒኦ ሓሊፍካ ዘሎ ግን መንደፈራ እዩ ዝቐርቦ። መንደፈራ ዝቐርቦም እውን ኣብኡ ኣለዉ እዮም፣ የለውን ማለት ኣይኮነን። ተረዲኻኒ? እቲ መሰረቱ ክኸውን ዘለዎ ግን ከምታ ወዲ ማኢል ዝበላ እንታይ ደልዩ ከ ሰብ ንዓዲ ቀይሕ ዝመጽእ ካብ ሰንዓፈ? ኣብ ሰንዓፈ ዘይውድእ። ኣብ ስመጃናስ ኣብ ስመጃና ክውድኡ ኣለዎም ኩሉ ነገር ናቶም። ናቶም ባይቶ ድዩ፣ ናቶም ኢሚግሬሽን፣ ንዕኦም ዘድልዮም ነገር ብምሉእስ ኣብኡ ዘይውድኡ። እንታይ ደልዮም ንዓዲ ቀይሕ? ናይ መን መሬት ክሸይጥ ደልዩ እዩ ድራር ብርሃን ሕጂ ናብ ዓዲ ቀይሕ ክመጽእ ደልዩ? ከምቲ ሓወቡኡ፣ ወዲ ሓወቡኡ ኣብ ዓዲ ኮይኑ ብዛዕባ ትግራይ ጽልኢ ይምህር፣ ሰሎሙን ድራር ዝበሃል። እዚ ብደገ ኮይኑ ብዛዕባ ሓማሴን ጽልኢ ይምህር። ደቂ ሓወቦ እዮም፣ ደቂ ሓደ ዓዲ እዮም፣ ኣብ ሓደ ክስታይ እዮም። ረዲኻኒ? ወዲ ሓወቡኡ ኣብ ኤርትራ መሬትና ሓመድና ገለና ይሸይጥ። ንሕና ኣብ ዓዲ ቀይሕ መሬትና መሬት ዝባውንቲ መፂኦም በቃ ናይ ደንበዛ ናይ ካርነሽም ሓረስቶት ኣይኮኑን መሬትና ሓዲጎምና። ሓወቦታት እዮም መሬትና ሸይጦም እንታይ ዝገብሩ ዘለዉ? ሕጂ ከዓ ንሱ ከዓስ እታ ተሪፋ ዘላ መሬትና ድዩ ክሸይጥ ደልዩ? ክመፃና ከማን ኣይንደልዮን ኢና። ናብቲ መሬትና ኣይኮነን ዋላ ናብቲ ሃገር ክምለስ ኣይንደልዮን ኢና። ሓደ እዚ ካብ ናብ ሰብ ከማንሲ እንታይ እዩ ከማን ንሱ ኣነ ኣይርዳእንን እዩ። ሕጂ እቲ ናቱ ውልቃዊ እዞም ሰባት ወዲ ማኢል ክገልፆም ፀኒሐ ሓደ እቲ ናቶም ውልቃዊ ተመክሮ እዮም ዘምፅዎ። እቲ ናቶም ውልቃዊ ተመክሮ ስነ ፍልጠታዊ ሓቂ ይመስሎ። እዚ ኣያ ድራር እንታይ ደልዩ ናብቲ ገድሊ ከይዱ? ጠምዩ እዩ ከይዱ። ጠምዩ ከይዱ ናብቲ ገድሊ። ተረዲኻኒ? ሕጂ እቲ መራሕ መስርዕ ዝነበረ ድዩ ቀፂዕዎ፣ ወዲ ካርነሽም ድዩ፣ ወዲ በይኡ ኣይንፈልጥን ኢና ንሕና። ሕጂ ሓደ ወተሃደር ክኸውን ኣይነበሮን። ኣያ ድራርሲ ወተሃደር ክትገብሮ ኣይኮነን፣ ዝኾነ ዝጠቅም ነገር ክትገብሮ ኣይትኽእልን ኢኻ። እንታይ ክትገብሮ ትኽእል? ሓንቲ ኣብ ግራት ዕፉን መሰንበዲ ቅንፍዝ ክትተኽሎ ትኽእል ኢኻ። መሰንበዲ ቅንፍዝ ኣሎ ግራት ዕፉን ዝትከል፣ ንሳ ክትተኽሎ ትኽእል ኢኻ እምበር ብዛዕባ ፖለቲካ ክዛረብ ኣይኮነንሲ ተማራይ ምንተገብአን። ወዲ 60 ወዲ 70 ዓመት ቀሪቡ ፅልኢ ክምህር ምስ ደቂ ደቁ ክዛረብ ይሓድር። ሕጂ እንታይ ኣምፅኡ ሕጂ ካልኩሌት ይገብሮ ዶ ዘምፅኦ ነገር ኣብዛ ውስናት ዓመታት ካብዛ ፓልቶክ ድዩ ካብ ገለ ድዩ ካብ ዓሌት ድዩ ካብ ገለ ኣራርዩ ምፅኡ በቃ ምሳና ርክብ የብሉን። ምስ ዝባውንቲ ንሱስ ርክብ የብሉን ምሳና፣ ምስዞም ጉሎ መኸዳ ምስ ዓጋመ ዝራኸቦ ይበዝሕ። እንታይ ዓንተቦይ ክስታይ ክትገብር ይቕሬታ ኮሊፈካ ገልፀለይ ከለካ እቲ ኣውራጃ ሲ መሳርሒ ናይቲ ናይ ካቶሊክን ናይ ከኒሻን ሃይማኖት እዩ ነይሩ። ንሱ ምስ ፖለቲካ ምስ ሓወስዎ እቲ ኣውራጃ ካብ ቀንዲ መሳርሒ ተጠቂሞም ኢልካ ነርካ። ሕጂ ግን እቲ ኣውራጃዊ ምሕደራ ዝኾነ ዝብላዕ ነገር ዘይብሉ እንተኮይኑ ሲ እዚ ሕጂ ንሪኦ ዘለና ስምዒት ካበይ ዝመፀ እዩ? እንታይ ድያ መስለካ ኣብዚኣ ሳሕል ኢሳያስ ንሙሴ ዝበሃል ጋንጊስተር ከምኡ ኮሚኒስት ዝነበረ ቀቲልዎ። እንኳዕ ቀተሉ። ኢሳያስ ከዓ ኣይኮነን ቀቲልዎ፣ ወዲ ፈንቅል እዩ ቀቲልዎ። ኣሕዋት እዮም ቀቲሎም። ምክንያቱ ኮሚኒስት እቲኦም ብዛዕባ ሕጊ እንዳቦም ብዛዕባ ገለ ይሓስቡ ነይሮም። ንሱ ከዓ ብዛዕባ ማኦ ብዛዕባ ገለ መሰሎም መንኪሎሞ። ሰዋት እንታይ ኮይኖም እዮም? እንታይ ኢኻ ኮንካ? ሕጂ የሚን ዝበሃሉ ሓማሴን እዮም ኢሎሞ። እዞም ሓማሴን ዝበሃሉ ደኣ እንታይ ኮይኖም ቁሪምሪም ዘይብሉ? እንታይ ኮይኖም እዚኦም ቁሪምሪም ይብሉ? ኣብታ ኩነታት እታ ዝወዓለ እንዲ ዝነግረካ፣ እታ ዝወዓለ ሸራሪፎም ሸራሪፎም ገለ መሎም ገለ ገሮም እዮም ዘምፅዋ። ሕጂ ኣብታ ዝወዓለት ኣብ ዝኾነ ሰውራ በቃ ንዓኻ ንክትቃለስ ዕንቅፋት ንዝኾኑ ሰባት ትቀራድዶም። ኣባና ኣይተጀመረ። ቀራዲድካ ከዓ እቲ ቃልሲ ትኸይድ። ሕጂ እዚ ሰብ እዚ ተቐቲሉ ንዕኡ ዝተኸላኸሉሉ ሲ ደንበዛን ካርነሽም እዮም። በቃ መብራህቱ ወልዱ ድዩ ኣብ ሻልባሉ ድዮም ገለ ኩሎም እቶም ዕርክቱ ምስኡ ክስታይ ዝኾኑስ በቃ እንታይ ገይሮም እዮም ዝገምፁ? ካልኣይ እሱ ወዲ ኣስመራ እዩ። ካቶሊክ እዩ፣ ከም ዝኾነ ካቶሊክ ወዲ ኣስመራ እዩ። ደቂ ኣስመራ ነንሓድሓዶም ተቐታቲሎም ንዓና እንታይ? ኣዝማሪኖታት ሲ ነንሓድሓዶም ተቐታቲሎም። እቶም ሕጂ ስልጣን ኣትዮም ዘለዉ ነዚ ቻርሊ ነዚ ማንክ ከማን ከምኡ ገይሮም ደሞ ይምቀተሉልና። ተረዲኻኒ? ሽግርና ከማን ምቐለለ። ሕጂ እንታይ ሓደ ኮሚኒስት ተቐቲሉ ኢልካ ተኾንካ ኢኻ ትዕገርግ ዘላ? እንታይ ኢኻ ኮንካ? ንሕና መኣስ ኢና ዲሞክራሲያዊ ስርዓት ነይሩና? መኣስ እዩ ዲሞክራሲያዊ መንግስቲ ነይሩና? ወረዳ ዶ ኣውራጃ ዶ ገለ ዝበሃል ባይቶ ይብሉ። ሕጂ ባይቶ ኣውራጃና መኣስ ኢና ንሕና ኣበየናይ ዘመን ኢና ኣባላት ባይቶ ናይ ኣውራጃ ኢና መሪፅና? መኣስ ግዜ በዓል መን ዝበሃሉ ነይሮም? መነ መን መሪፅዎም? ሕጂ ኩሉ እንታይ እዩ? ካብታ ፓልቶክ ዘምፅዋ እዮም ኣራርዮም እንታይ ዝገብሩ? ሕጂ ኣይግምግምዎን እዮም ከማን። እንታይ ዓይነት ዋጋ ክፊልና? ህይወት 11 ሰባት ኣብ እስራኤል፣ ክሳብ 100 ዝኾኑ ሰባት ሰንኪሎም ኣለዉ። ክንደይ ሰብ ተኣሲሩ ኣሎ? ተረዲኻን? ኣብዚ ኤሮጳ ናይ ክንደይ ሰብ ህይወት ኣባላሽዮም፣ ክንደይ ሰብ ክንደይ ቆልዑ ዘኽቲሞም፣ ወዲ ዛኪ ኮንን ገለ ፍትሕዮ ፍትሓያ ገለ እንዳበሉ ክንደይ ቆልዑ ዘኽቲሞም። ሕጂ እዚኦም እንታይ እዮም ከምፅኡ ኤርትራ? እንታይ እዮም ከምፅኡ ኤርትራ? ኣብ ኤርትራ ከምዚ ዋላ ኣብታ ኣውራጃ ዝብልዋ ከማንሲ ከመይ ገይሮም ፅሩይ ማይ ክረኽቡ እዮም? ከመይ ገይሮም እዮም ስሉጥ ናይ መጓዓዝያ ትካል ክህልዎም? ከመይ ገይሮም እዮም ንደቆም ደቂ ደቆም ዝኾኑ ስርዓተ ትምህርቲ ክሃንፁ? ገለ ከማን ኣይዛረቡን እዮም። እንታይ ዓይነት ፖለቲካዊ ባህሊ እዮም ክሃንፁ? እንታይ ዓይነት ፖለቲካዊ ስነ ምግባር እዩ ክህልዎም? እንታይ ዓይነት ትካላት ክህልዎም ኣይዛረቡን እዮም። በቃ ሓሶት ሓሶት ጥራሕ፣ ብዛዕባ ሓሶት፣ ብዛዕባ ኣውያት። በቃ ኣነ ሓቂ እዩ፣ እዚ ኤዛና ዝበሃል ወዲ ገለ ቁራፅ ሰምዕ ነይረ። ነዚ ህዝቢ ናይ ትግራይ ኣብ ኢትዮጵያ ዘሎ ትግርኛ ህዝቢ ኣውያት ነይሮም። ኣውያት በቃ ተተኣኪብካ ኣውያት፣ ተተኣኪብካ ኣውያት፣ ተተኣኪብካ ኣውያት። መን እዩ ክረድኣካ? ኣብዚ ዓለም እዚኣ ሓይሊ ዘይብሉ ሰብ ዝረድኦ ሰብ ኣሎ? መን እዩ ክረድኣካ ትእው ዘለኻ? በቃ ተተጠሪፎም ፋሕ። ኣነሲ ዓዊታ ክሳብ ኣስታት 10 ዓመት ገለ ውድብ ይምስርቱ ይፍንጥሕዋ፣ ይምስርትዋ ይፍንጥሕዋ፣ ይምስርትዋ ይፍንጥሕዋ። ክንደይ ውድባት መስሪቶም ክንደይ ውድባት ፈንጢሖም ትጠቅም ነገር ሰሪሖም ኣይፈልጡን። ትጠቅም ጥዕይቲ ኣኼባ መሪሖም ኣይፈልጡን። ትጠቅም እብለካ ኣለኹ፣ ትጠቅም ሓንቲ ነገር ተወዲቦም ጥዕይቲ ቪድዮ ኣዳልዮም ኣይፈልጡን። በቃ እቲ ናቶም በቃ ረኣዩ ሕጂ እንታይ እዮም ዝገብሩ? ንሄኖክ፣ ንዮሴፍ፣ ንወዲ ንጉስ፣ ንገለ እዮም ዘጥቅዕዎም። ሕጂ ካብ ሰልጠነ ካብ ከንቲባ ቆልቋል ንላዕሊ ንዕኦም ዝመዝመዞም ብህይወቶም ተፃወተ ሰብ ኣለዉ። ተረዲኻኒ? ሕጂ ነዚኦም ብጭቕ ኢሎም ኣይዛረብዎም እዮም። ምክንያቱ ወዲ ውራጃና እዩ፣ ወዲ ዓሌትና ኢሎም ተኣሚኖምሉ። በቃ ዋላ ሰብ ኣኪቡ ላምባ እዚ ኒኩሌር ቦምብ እንተዝህልዎም ነሩ ይብለካ ኣለኹ። ተረዲኻኒ? ናብዚ ካርኔሽን ደንበዛን ምደርበይዋ ነይሮም። ኣብኡ ዘሎ ሓረስታይስ እንታይ እዩ በዲልዎም? እንታይ እዩ ገይርዎም? እዞም ሰባት እዚኣቶም እንታይ እዩ ገይርዎም? ኣበይ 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 እዩ ረኺብዎም እዞም ሰባት? እዚ ድራር ዝበሃል ሰብኣይስ ኣበይ እዩ ረኺብዎ? ኣበይ ረኺቦሞ እዩ? ማዕረ ክንዱ ክሳብ ክንዱ ክስታይ ገይሩ ብምሉኦም ራእዮም። እዚ ሰልጠነ ሃቦ ኒኩሌር ቦምብ ናበይ ይድርብያ? ተረዲኻኒ? ሕጂ ማዕረ ክንዲ እዚኦም እንታይ ኮይኖም? ሕጂ ኣበይ ኣለዋ እተን ናይ ሰብኣዊ መሰላት ዝበሃላ ኣንስቲ ሕጂ? ኣበይ ኣላ እዛ ኤልሳ ጭሮም ድያ ሜሮን ድያ ገለ ዝበሃላ ሕጂ ኣበይ ኣለዋ? እዚ ከንቲባ ቆልቋል እንታይ ይምህር ኣብዚ? ሓሰማ፣ ሓማሴን ማለት እዮም ሓሰማ ዝብሉ። ሓሰማ ነቲ ካርነሽም ዘሎ ኣብ ደንበዛን ዘሎ ሓረስታይ እዮም ሓሰማ ዝብልዎ። ሕጂ ኣበይ ኣለዋ ንሰን ዘይከስኦ? ፊሊጶስ ከምዚ ገይሩ፣ ተኽለ ከምዚ ገይሩ፣ ገለ ኢለን ዝኩሉ ዓመታት እንታይ ዝገብራ ዝነበራ? ሕጂ ኣበይ ኣለዋ ዘይከሳ? ኣበይ ኣለዋ ነዚ ከም ወዲ ሓጎስ፣ ከም ጆን ብላክ፣ ከም ጉስቶ ህይወትኩም ክትከፍሉ ኣለኩም ዝብል ኣብ ስታይ ወፂኡ ዘይከስኦም ሕጂ? ዘየርኣያና በቃ ሰብ ምቕታል፣ ሰብ ምቕታል እዩ። ፍልልይ ኣለዎ ድዩ ሰብ ምቕታል? ጆኖሳይድ፣ በቃ ጆኖሳይድ እዮም እኮ ኣዊጆም። እዚ ሰልጠነ ድዩ? እዚ ከንቲባ ቆልቋል ጆኖሳይድ እዮም ፈፂሞም። ሓሰማ እንድሕር ትብሎ ኣለካ ንሓደ ሕብረተሰብ ምሉእ፣ ሓደ ንዓና ኣሕዋትና ደቂ ሓወቦና እዮም ሓሰማ ዝበሃሉ ዘለዉ። ነዚኦም ሓሰማ እንዳበለስ ከመይ ኢሉ እዩ ከምሳና ክነብር? ኣብዚ ዓዲ ቀይሕሲ ነዚኦም ካርነሽም ደንበዛን ሓሰማ ኢልካ ምሳና ክትነብር ትኽእል? ንሕዋትና፣ ንደቂ ሓትነና፣ ንደቂ ኮና፣ ንቤተሰብና ከምኡ ኢልካስ ከመይ ኢልካ ምሳና ክትነብር? ከመይ ኢልና ኢና ክንነብር ኣብዚ ሃገር? ተረዲኻኒ? ሕጂ እዚ ብጣዕሚ እዩ ዘሕዝን። እዚ ከዓ ካብ ፓልቶክ እዩ መፅዩ። ኣብ ፓልቶክ ሓደ ፎሮ ዝበሃል ገለ መፅዩ፣ ሓደ እዚ ደሳለ በረኸት ዝበሃል። ሕጂ እዚ ደሳለ በረኸት ረኣዮ። ሸፋቱ ዝብሎም ንኢሳያስ፣ ንማንክ፣ ንቻርሊ ኣይኮነን፣ ንዘምህረት ኣይኮነን። ንሳቶም በቃ ንሳቶም መሳርሕቱ እዮም ሕጂ ብኤርትራ ኮይኖም። ንኺዳነ ክፍሉ፣ ንትኩእ ሕደጎ፣ ንገለ እዩ ሸፋቱ ዝብሎም። ሕጂ በቲ እሶም ዝፈጠርዎ ትካል ዓብዩ፣ በቲ ኣዴታትና ዝኸፍልኦ ግብሪ ተማሂሩ፣ ኣብዚ ኤሮጳ ካብ ብናይ ኣከለጉዛይ ገንዘብ እንታይ ዝገብር? ብናይ ኣከለጉዛይ ገንዘብ እዩ ዝናበር። ኣይሰርሑን እዮም። በቃ ነቲ መንእሰይ ነዚ ሰብ እንታይ ገይሮሞ መስለካ? ምሂሮም፣ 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 ፅልኢ፣ ነቲ ፅልኢ ኣሚኖሞ። ሕጂ ካብ ንነብሱ ቃልሲ ካብ ፍቕሪ ኢኻ ትጅምር። ንሕና ዓዊት ኣብዚኣ ዓንገረር ንብል ዘለናስ ነብስና ስለ ንፈቱ፣ እዛ ዓዲ ከዓ ደቅናን ደቂ ደቅናን እንታይ ክንኮነላ ስለ ንደሊ፣ ብክብረት ክንነብረላ ስለ ንደሊ። እሶም ዋላ ኣብ ኤርትራ ክነብሩ ይደልዩን እዮም፣ ኣብ ካናዳ ክነብሩ ይደልዩ፣ ኣብ ዝኾነ ከይዶም ክነብሩ ይደልዩን እዮም። ዋላ ነዴታቶም እዮም ዝፀልእወን። ሕጂ ካብዚ ክንዲ ዓዶም ከይዶም ስድራ ቤቶም ዝርእዩ፣ ኣብ ካምፓላ፣ ኣብ ኣዲስ ኣበባ፣ ኣብ ሓደ ጓሓፍ ከተማታት ኣብኡ መፂኦም 10,000፣ 20,000 ዶላር ኣጥፊኦም መፁ። ምስ ስድሮኦም ድሕሪ ሳልሳይ መዓልቲ እዮም ዝባተኹ። ርክብ ዝበሃል የለን። ምክንያት በቃ እንታይ ተረዳእሲ ዓዊታ፣ ነዞም ዝድግፉ ስድሮም ክፀልእዎም ማለት እዩ። ምክንያቱ ሓሰውቲ እዮም ዝብልዎም። በቃ ፅልኢ ትግራይ ጥራይ፣ ንሳቶም ፅልኢ ትግራይ ጥራይ እዮም ነብሩ። ሓሲኹም እንድሕር እዛ ዓዲ ፅቡቅ ኣላ፣ ካብ ዓድኹም ዳ ዘይትነብሩ እዮም። ምክንያቱ ምስ ከዱ ማይ የለን፣ ገለ የለን፣ ኤሌክትሪክ የለን፣ ዝኾነ ነገር የለን። ነዚኦም ከዓ በቃ ፅልኢ ሓማስየን ጥራይ ስለ ዝነግርዎም፣ ዋ፣ ከመይ ገይሮም ኣሕዋትና ደቂ ሓወቦና ከመይ ገይሮም ፀልኡና? ኣበይ ተራኺብና ንፃላእ? ተረዲኻኒ? ኣብታ ምስቶም ስድራኦም ድሕሪ ሰለስተ መዓልቲ፣ ድሕሪ ኣርባዕተ መዓልቲ እንታይ እዩ? ወርሒ ብንበር ኣይትንበር እዮም እንታይ ዝገብሩካ? ተረዲኻኒ? ሕጂ ነብሶም ፀሊኦም፣ ነብሶም ከም ፀልኡ ገይሮሞም ኣረግቶት፣ ሓደ እግሮም ናብ ጉድጓድ ዝኣተወ ሰብኡት። ሕጂ ንሶም ከማን እዚ ዓወት ሻውሽ፣ እዚ ፀጋይ፣ እዚ ድራር ኣኪቦም ንመን እዮም ዝህብዎም? ኣኪቦም ንበላዕቲ እዮም ዝህብዎም። ተረዲኻኒ? ሕጂ ካብዚ ኣብ ልዕሌና ወሪዱ ዘሎ ፀገም ዝዓቢ ኣብ ዝኾነ ዓለም ክትረክብ ኣይትኽእልን። ንሕና ኣብ ኤርትራ ክንነብር ንኸይንነብር መጀመርያ ብኸመይ ኢና ክንነብር ኢና ክንዘራረብ ዘለና። እንታይ ዓይነት ስርዓት ክህልወና እዩ ክትዛረብ? በቃ ኣውራጃ ዲና ክንገብር? በቃ ሽዱሽተ ዞባ ዲኻ ክትገብሮ? ገለ ዲኻ ክትገብሮስ መጀመርያ እንታይ ስርዓት ክህልወካ ኣብ ኤርትራ? እንታይ እዩ ክህልወካ? ሕጂ እዚ ከንቲባ ቆልቋል እንታይ እዩ ዝብሎ? ቅዋም ኩሉ ክምልሰልኩም እዩ ዝብሎ። ኣብ ኤርትራ ምስ ከድና ነርክበሉ እዩ ዝብሎ። ተረዳሃኒ? 6 ሚልዮን ህዝቢ ዶ መራሒ ይኸውን? እዚኦም ኣብዛ ኤሮጳ ንሪኦም ዘለና ኸ ኣብ ኤሮጳን ኣብ ኣሜሪካን ብኻራታት እንዳተጓየዩስ ቅዋም በቃ ነቲ ክስታይ ከርክበሎም እዩ፣ ኩሉ ከምፀሎም እዩ፣ ሰላም ከውርደሎም እዩ። ማዕረ ክንዱ ብፅልእን ገለን ክስታይ ጌርካ መፈጠሮም ዝጋጠሉ ጌርካዮም። ሕጂ እዚ መሰረቱ ክሕሰበሉ ዘለዎ ነገር እዩ። እዚ ዓዊታ ከምታ ቀዲምና ዝበልናዮ ኣብ ፓልቶክ እዩ ተፈጢሩ። ኣብ ፓልቶክ እልፊ ደቂ ሰበይቲ፣ እልፊ ዘይሓላፍነታውያን ሰባት ፈጢሮሞ። እዚ ከዓ ባዕሉ ኢሳያስ ዘመሓድሮ ነገር እዩ። ባዕሉ እዩ ዘመሓድሮ። ዋላ ናቶም ነገር ገለ ኣይኮነን። በቃ ኩሉ ዝብልዎ ሓሶት እዩ። ኣኮለጉዛይ ዝበሃል ነይሩ ኣይፈልጥ፣ ኣይነበረ፣ ስልጣን ኣይነበሮ፣ ገለ ኣይነበሮ፣ ዝኾነ ነገር ኣይነበረ። መዓስ ግዜ ነይሩ? ኣብዛ ሰዓት እዚኣስ ከምዛ ሰዓት እዚኣ ነይራ ክብል ዝኽእል ዝኾነ ይኹን ሰብ የለን። በቃ ክሕሱ፣ ንሓደ ሰብ ዓቕሚ የብሉን ንዝበሎ ሕሰቦ። ሕማቕ ሰብ፣ ደንዳኒ ሰብ ሪኢኻ ኣለኻ ዓዊታ? ደንዳኒ ሰብ ንዓቕሚ ዘይብሉ ሰብ እዩ ዘዋርድ። እዚ ሄኖክ በቃ በቲ ናይ ምልማን ጠባዩ በቲ እዚ ኩሉ ክሳይ ዝገብር ሄኖክ መን እዩ ዝከላኸሎ? ከንቲባ ቆልቋል ንዕኡ ብጭቁ ኢሎም እንታይ ይገብርዎ? ረኣዮ። እዚ ዮሴፍን ከንቲባ ቆልቋልን ዓርከ ድሕንዶ ገለ እንዳተባሃሉ እዮም መሳርሕቲ እዮም። ኣብዛ ዴንማርክ ስለምንታይ ዮሴፍ መፁ ኢሎም ይዛረቡ? ስለምንታይ ከንቲባ ቆልቋል ከመፅኡ? እዚ ከንቲባ ቆልቋል ከይድዋ ዘፀበቃ ነገር ኣላቶ ዶ ብዘይካ ዘበላሸዋ ክዕርዮ ዝኽእል ነገር ኣለዎ እዚ ፖለቲካ ናይ ኤርትራ። ንሱ ከ እንታይ ደልዩ መፅኡ? ነዚ ሄኖክ ገንዘብና ወሲድዎ ኢሉ። እዚ ዝሰልጠነ ድዩ ዝገለ ዝወሰዶ ገንዘብ ግን ኣበይ ኣሎ? ኣበይ ኣትዩ? ሕጂ ኣብዛ ኣውራጃ ዓዊታ እዚ ኣያድራር ዝበሃል እዚ ፀጋይ ዓወት ገለ ኣውራጃውያን ኣይኮኑ፣ ኣብ ዝዓመረት እዮም ዝኸዱ። ብሩህ መፃ እንተ ዓሚራ ናብኡ ይኸይድ። ዝኾነ ነገር ትግራይ ትዕወት ዓሚራ ናብኡ ከይዶም ኣብታ ዝዓመረት እዮም ዝኸዱ። ናይ ብሓቂ ግን ኣብዚኣ ኣውራጃዊ ብመትከል ኣውራጃዊ ኣሎ። እዚ ብርኩታ ዝበሃል ሓፈሻዊ እዞም ካቶሊክ ዋላ እዛ ካሚላ ሓሪስ ኣብዚ ስቶክሆልም ትነብር ሰበይቲ እዛ ሰምሃር ዋላ ንሳ ኣውራጃዊት እያ። ኣባ ክምለሰካ ሲራኮ ዓርከይ ከም ሕቶ ሒዘ ኣለኹ። ኣብቲ ኣውራጃ መን እዩ መን እዩ ተረባሓይ ትብል ኣብኣ ክምለሰካ እየ። ደሓን ወዲ ማይል ናብኣ ክመፅእ። እዚ ኣውራጃ ሲ ብሓፈሻ እዛ ርእስቲ ብዛዕባ ኣውራጃ ኣኮሎግዛይ ኮይና እምበር እቲአን ሰለስተ ኣውራጃታት እየን ቀንዲ ከም ግዳይ ኮይነን ዘለዋ። ኣውራጃ ሓማሴን ኢሎም ተወደቡ ኣለዉ። ተወደቡ እውን ክትብሎም ኣይትኽእልን ኢኻ፣ ዝተኣከቡ ወይ ከምኡ ዓይነት ስምዒት ዘለዎም ሰባት ኣለዉ። ከምኡ እውን ቤት ምኽሪ ኣውራጃ ሰራየ ዝበሃሉ ኣለዉ፣ ኣውራጃ ኣኮሎግዛይ። ሕጂ እዚ ወዲ ሓረስታይ ብፍላይ እዚ መንእሰይ ማለት እዩ፣ ካብዚ ኣውራጃውነት ዝኾነ ዋላ ንእሽተይ ነገር ኣሎ ዶ ክረብሖ ዝኽእል? ያ ፅብቕቲ ሕቶ ዓይታ። ሕጂ ካብዚ ኣውራጃውነት ሲ ኣውራጃውነት ሓደ ኣብ ፖለቲካ ከርብሓካ ዝኽእል ሕቶኻ እንተተመሊሱ እዩ። እዚ ኣውራጃ እንታይ ሕቶ እዩ ክምልሰልካ? ሕጂ ኣውራጃ ከም ምሕደራ ዲኻ ትደልዮ ዘለኻ? ኣውራጃ ከም ሓደ ናይ ባህልኻ፣ ናይ መንነትካ፣ ናይ ቋንቋኻ፣ ናይ ልምድኻ፣ ወግዕኻ መዕቀቢ ኢኻ ትደልዮ ዘለኻ እዩ። ሕጂ እዚአን ኣውራጃታት እዚአን እዚ ኣኮሎግዛይ ሓማሴን ሰራየ ኢሎም ዝዛረብሉ ዘለዉ ኣብ ሓደ ጂኦግራፊ ዝርከብ። ጂኦግራፍን ባህልን ከዓ ክትፈልዮ ይትኽእልን ኢኻ። ጂኦግራፍን ልምድን ዋላ ዝተፈላለየ ከባቢ ንኣብነት ነናተን ላሃጃ ዋላ እንተለወን ሲ ላሃጃስ ናይ ኣውራጃ ኣይኮነን። ፀንዓ ደግለ ምስ እዚ ሰንዓፈ ዘሎ ኣይረኸቡን እዮም ብላሃጆም። ገለ ሓመስ ኣይረኸቡን እዮም። ሕጂ እቲ ዋና ነገር ግን እዘን ኣውራጃታት እንታይ ሕቶ እዩ ክምልስ? ብዛዕባ ኣውራጃ ሓደ ፖለቲከኛ እዩ ዝብሎ ሲ እንታይ ሕቶ ሒዙ እዩ ዝመፅእ ዘሎ? እንታይ እዩ ክምልሰልካ? ክትከይድ ከይትኸይድ። ደሓር ኣብ ኤርትራ ዘሎ ሽግር ሕጂ መጀመርታ ናይ ስርዓታት ግጭት እዩ። ሰብ ዝኾነ ክርድኦ ዘለዎ ኣብ ኤርትራ ናይ ኣውራጃ ግጭት የለን። ሕጂ ኣውራጃ ኤርትራ ከዓ ናይ ኣውራጃ ምሕደራ የብላን። ኤርትራ ምሕደራ ኣቐይራ ኣብ ኤርትራ ሓደ ፋሽስታዊ ስርዓት ኣሎ። ነታ ሃገር ከዓ ንዕኡ ብዝጥዕሞ ኣብ ሽዱሽተ ዞባታት ከፊሉ የመሓድር ኣሎ። መጀመርያ ክኸውን ዘለዎ ነቲ ፋሽስታዊ ስርዓት ምቕያር እዩ ክኸውን ዘለዎ። ፋሽስታዊ ስርዓት ፋሽስታዊ ክትቅይሮ እዞም በዓል ድራር ብርሃነ እዚኦም ክንብሎም ዝፀንሓ እዚ ኣውሻውሽ ዝገለ ድንቁርና ኣለዎም። ንፋሽስታዊ ስርዓት እንዳደለይኦም ለውጢ ዝደልዩ ከምኡ ፋሽስታዊ ስርዓት ክተኽሉ እዮም። ዝኾነ እቲ ዝገብርዎ ፋሽስትነት እዩ። ምሻለካ ፋሽስትነት እንታይ መሲልካ? ኣብ ሓደ ብዓሌት ዝተቓነየ ወይ ብፅልኢ ዝተቓነየ ኣብ ስምዒት ሰረት ገይሩ እዩ ሰባት ዘጥፍእ። ኣብ ሓሳብ፣ ኣብ ዕላማ፣ ኣብ ምጉት፣ ኣብ ዘተ ገለ ኣይኮነን። ኣብ ኮፍ ኢልካ ምሕሳብ ኣይኮነን። ብዛዕባ ሆይ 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 እዩ እቲ ስታይ። እዚኦም ኣይምነዎም ድዩ ኣይነፍሰሎምን ድዩ እቲ ፅልኢ? ልዕሊ 11 ዓመት ሲ ልዕሊ 10 ዓመት ሲ ሓደ ሰብ ኣብ ፅልኢ ክነብር ይኽእል እዩ? ሕጂ እዚ ፅልኢ እዚ ንዓኻ እዩ ግዳይ ዝገብረካ። ነቶም ዝኽተልዎም ነቶም ዝሰምዕዎም እዚኦም ሰባት እዚኦም መሲልካ ትሩፋታት ስለ ዝኾኑ ኣይሰርሑን እዮም። ንነፍሶም ግዜ ሂብዋን እዮም ገለ ሂብዋን እዮም። ከምዚ ዓንተወይ ሲራክ ክብለካ ዝፀንሐ እዞም ሰባት እዚኦም ነብሶም ኣየፍቅሩን እዮም። እዘን ዘለውወን ሃገራት ኣየፍቅርወን እዮም። ኤርትራ ከዓ እሞ ካብ ኣብ ዓለም ዘለዋ ሃገራት እታ ዝፀልእዋ ዓዲ እያ። ዝፀልእዋ ዓዲ እንተልያ እዞም ኣውራጃውያን ኤርትራ እያ። ብፍላይ እዞም ናይ ኣውራጃ ኣኮሎግዛይ ኢሎም ዝብሉ በቃ ኤርትራ እንተጠፊኣስ እቲ ስታዮም ዝፈኩስ እዩ ዝመስሎ። እቲ ፅልኦም እቲ ንዕኦም ዘቃልሶም ዘሎ ሰባት ከቃልሶም ዘለዎ ነገር ግን ክብረት ይህበኒ ድዩ? ይድሕን ድየ? ኣብ ኤርትራ ዘሎ ህዝቢ፣ ኣብ ውሽጢ ዓዲ ዘሎ ሕጂ ንድሕነቱ እዩ ክቃለስ ዘሎ። ሓረስታይ ሕብረተሰብ ናይ ኤርትራ ሕጂ ተመሲሑ እዩ፣ እንታይ ከም ዝድረር ኣይፈልጥን። ከምኡ ድዩ ክኸውን ነይርዎ እዚ ሓረስታይ ሕብረተሰብ? ነዚ ሓረስታይ ሕብረተሰብ ሕጂ ከዓ ብኣውራጃን ብገለን ኢሎም ሰረት ዘይብሉ ኣጉል ጥቕሚ ዘይብሉ ነገር ኣምፂኦም የዛርቡ ኣለዉ። ንሕና ዋና ዕላማና እዚ ኣብ ኤርትራ ዘሎ ፋሽስታዊ ስርዓት ክእለ ኣለዎ። ንሱ ተኣልዩ ግን እንጀራ ኣይከውን እዩ። ንሱ ተኣልዩ ዲሞክራሲያዊ ስርዓት ክትከል ክኽእል ኣለዎ። ዲሞክራሲያዊ ስርዓት ተተኺሉ ዲሞክራሲያዊ መንግስቲ ክህነፅ ክኽእል ኣለዎ። ዲሞክራሲያዊ መንግስቲ ዝህነፅ ክንሃንፅ ከዓ ንሕና ከም ማሕበር ሸውዓተ ዞባታት ክህልዋና እዩ። ምስ ቅርፂ መሬትና፣ ምስ ጂኦግራፍና፣ ምስቲ ወሓይዝና፣ ምስ ቅርፂ መሬትና ዝኸይድ። ቅርፂ መሬት እንድሕር ተረዲእካ ባህሊ ተረዲእካ ኣለኻ ማለት ስለ ዝኾነ ማለት እዩ። ሕጂ ዝጠቅም ነገር የብሉን። እዚ ሕጂ ዘሎ ኣውራጃውነት ዝጠቅም እንተኮይኑ ድራር እንታይ ደሊኻ በሎ፣ እንታይ ደሊኻ በሎ፣ በቃ ፅልእ ጥራይ። ሕጂ ይዛረብ ነይሩ፣ ቀዳማይ ሰምዖ ነይረ፣ ምስ ሓደ ሙሉእ ዝበሃል ሰኺሩ ኣብዚ ቲክቶክ ዝኣተወ፣ ደቂ ኣከለ ጉዛይ ተኣሲሮም ስለምንታይ ትሰቲ ኣለኻ እዩ ዝብሎ። ከቃልሶም ክወስዶም ከሎ ግን ክኸዱ ከለዉ ግን ደቂ ኣከለ ጉዛይ ኢሎም ድዮም እምኒ ልዒሎም? ብርጌድ ንሓመዱ ደቂ ኣከለ ጉዛይ ኮይኖም ድዮም? ምስ ተኣሰሩ ረእዮም፣ እቲ ግዳይነት ስለ ዘድልዮ እዩ እዚ ሕጂ። ምስ ተኣሰሩ፣ ምስ ሞቱ፣ ምስ በሉ ደቂ ኣከለ ጉዛይ ኢሎም። ክኸዱ ከለዉ ግን ብርጌድ ንሓመዱ እንዳበለ እዩ ዝሰዶም ነይሩ። ብሩህ መጻኢ እንዳበለ እዩ፣ ብሩህ መጻኢ ንኤርትራውያን እንዳበለ እዩ ክውደቡ ዘተባብዖም ነይሩ። ምክንያቱ ኣብኡ ሓደ በየነ ገረዝግሄር ዝበሃል ከንቲባ ቆልቋል ኣዝማሪኖ ስለ ዘሎ፣ ንሱ ከዓ ወዲ ዓሌትና ስለ ዝኾነ ንዕኡ ደግፍዎ እዩ። እዚ ኣዝማሪኖ እዚ ግን ገንዘብ ናይዞም ደቂ ሓረስቶት ኣብቲ ኣከለ ጉዛይ ዝበሃል ዘሎ ንዕኡ ንኽምዝምዝ እምበር ኣብ ኤርትራ እዚኣ ትበሃል ዕላማ የብሉን። እዚኣ ክገብራ ዝደሊ ነገር የብሉን። ብዛዕባ ዕላማ እውን ተዛሪቡ ይፈልጥን። ንሱ ኣብ ኤርትራ ኣብዚ ደገ ውዳበ ከይህሉ እዩ ዝሰርሕ። ኣብዚ ኤርትራ ዕላማ ዘለዎ ሕቶ ክምልስ ዝደሊ ውዳበ ንኸይህሉ እዩ ዝሰርሕ። ልክዕ ከም ማንኪ፣ ከም ቻርሊ፣ ከም ኣውር ስዒድ እዩ። ሕጂ ነዚኦም ገንዘቡን ህይወቱን ናይዚ ወዲ ሓረስታይ ዝሽቅጥሉ ዘለዉ እዞም ሰባት እዚኦም። ሕጂ እቲ ኣውራጃ ታሪኻዊ ኣመጻጽኣ ምሳና ምትእስሳር የብሉን። ናይ ኣምሓራ ቃል እዩ። ምስ ኣምሓራ ከዓ ንዕኦም ንመመዝመዚ ዝጥዕሞም ነቲ ንጉሳዊ ቤተሰብ ዘቐምዎ ስርዓተ ምሕደራ እዩ። ዝኾነ ስርዓተ ምሕደራ መምስቲ ስርዓተ መንግስቱ ይቕየር እዩ። እዚ ናይ ፋሽስታዊ ስርዓት ናይ ጥልያን ዝመፀ እዚ ናይ ኢሳያስ ከዓ ናቱ ንሽዱሽተ ዝጥዕሞ ንዕኡ ዞባታት ገይርዎ ኣሎ። ንሕና ምስ መፃና እዞም ሓረስቶት ስልጣን ምስ ሓዝና ከዓ ንዓና ክብረት ብዝህበና፣ ንዓና መንግስቲ ብዝህንፀና ኢና ክንገብር። እቲ ናትና ንሕና ኣውራጃ በሎ ዞባ ንበሎ ኣብኡስ ፖለቲካውያን ሰልፍታት ብሕቶ ዝካትዑ ዓይኖም ዝናቆሩ እምበር ብኣውራጃ ኣውራጃኻ ኣይኮኑን። ፖለቲካ ብኣውራጃ ኣውራጃኻ ኣይሰርሕን እዩ። ሕቶ እዩ። ንሕና እቲ እዚ ዝብልዎ ዘለዉ ሸውዓተ ኣውራጃታት ናይ ፖለቲካ መካትዒ ኢና ክንገብሮ። ናይ ሕቶ መጓዓዝያ፣ ጥዕና፣ ናይ ማይ፣ ናይ ፅሩይ ማይ፣ መስመር ማይ፣ መስመር መጓዓዝያ እዮም ክካትዑሉ እምበር ብዛዕባ ኣውራጃኻ ብዛዕባ ዓሌት ኣይኮነን ክቆፅሩሉ ንደሊ ዘለና። Thank you, thank you ወዲ ማይል ዓርከይ። ሕጂ 5 ደቂቕ ክበኩም እየ ናይ መወዳእታ ሕቶና እዮም ክኾነ። ሲራኮ ናባኻ ክምለስ ኮሊፈካ ነይረ። ካብዚ ኣውራጃዊ ጥርናፈሲ ኣብ መጠረሽኡ መን እዩ ተረባሒ? ኣበይ ሒዘካ ነይረ እዚኣ ናይ ቡርኩታ? እወ፣ ሕጂ እንታይ ኣሎ መሲልካ ዓዊታ፣ ክልተ ነገር ክንርኢ ኣለና። ሕጂ ሓደ እቲ ኣውራጃ ናይ ብሓቂ ብመትከል ነቲ ኣውራጃ ክሳይ ዝገብርዎ ሰባት ኣለዉ። ሕጂ ንኣብነት እዚ ብርኩታ ዝበልኩኻ ዋላ እዛ ኣብዚ ዓዲ ዘላ እዛ ሰምሃር ትበሃል ገለ ኤርትራውያን ይብሉኻ ምሽ፣ እቲ ብርኩታ ናይ ብሓቂ እዩ ዝርድኦ። እንታይ ኣብኣ እታ ናይ ካቶሊክ ልዕልና ክሕልዋ ይደሊ እሱ። ምክንያቱ እንታይ እዩ ዝብል፣ እዚኦም ተዋህዶ ርእሲ ጉድጉዶ መለስቲ ካራምበሲ፣ እንታይ ካራምበ መሊስኩም ኪዱ እምበር እንታይ ፖለቲካ እንታይ ታሪክ ኣድልዩኩም ገለ እዩ ዝብል። ናይ ብሓቂ እሱ እዚኣ ከዓ እታ ናይ ብሓቂ ትበሃል እያ። እዚ ቁኑዕ ሰብ እዩ። ሕጂ ንሱ ትግራይ ትዕወት ኢሉ ኣብቲኣ ዓሚራ ኣብቲኣ ዓሚራ ኢሉ ኣይከይድን እዩ። እዚ ድራር በል፣ እዚ ጸጋይ፣ እዚ ዓወት ሻውሽ ዋላ መርገፂ እውን የብሎም። ኣብቲኣ ትዕምር ኣብኣ ከዱ፣ ኣብቲኣ ትዕምር ንሱ ከምኡ ይገብርን። እታ ልዕልና እታ ናይ ካቶሊክ እያ። ኣከለጉዛይ እንተሊኻስ እታ ልዕልና ናይ ካቶሊክ እያ ይፈልጣ እዩ። ንዓ ከምዚኣ ገሩ ዝሕሎ ዋላ እዘን ውድባት ገለ መለ ተባሂለን ምስ ምስርትወን እቶም ካቶሊክ እዮም ዝምስርትወን። ሕጂ ምስ መስረትወን እቲ ወዲ ሓረስታይ ምስ መፀ ናብቲ ትግራይ ወይ ናብቲ ናይ ሓረስታይ ጠባይ ሒዙ ክኸይድ ምስ ደለየ ይብትንወን። እንታይ ድዮም እዚኦም እንታይ ኣፍሊጥዎም እዩ፣ እንታይ ተዋህዶ ርእሲ ጉድጉዶስ እንታይ ብዛዕባ ክስታይ ክካትዑ እዮም ኢሎም ከዓ ብትንትን የብሉ። ሕጂ እንታይ እዮም ዝገብሩ? ግን ናይ ብሓቂ ካብዚ ነገር ንረብሖ ነገር የለን። እዚ ፋሽስትነት እዩ። ፋሽስትነት ብዛዕባ ስምዒት፣ ብዛዕባ ፅሊ፣ ብዛዕባ ገለ እዩ። እዚኦም ኣብዚ ብርጌድ ንሓመዱ ኢሎም ሕጂ ክስታይ ዝገብሩ ዘለዉ ኣብ ኤርትራ ዶ ዝህሉ ክስታይ ምገበሩ ማለት እዩ። ነዚኦም ብረት ሃቦም እንታይ ይገብሩ? ቆልዓ ሰበይቲ ይቀትሉ። ንዝዓጠቐ ከማን ኣይቀትሉን እዮም። ዝዓጠቐ ዓጢቑ ኣይቀርብዎን እዮም። ቆልዓ ሰበይቲ እንዳኸዱ ግን እንታይ ይገብሩ መሲልካ? እዚ ኣብ ሩዋንዳ፣ ካብ ሩዋንዳ ብዝኸፍአ መልክዑ ኣብ ኤርትራ ምፈፀሙ ነይሮም። እግዚኣብሄር ክገብር ግን ኣብዛ ደገ ፅቡቁ እንኳዕ ተኣሰሩልና። እቶም ተሪፎም ዘለዉ ከዓ ንዓመታ ድዮም ገለ ክእሰሩ እዮም። ፅቡቅ። ምክንያቱ እንተዘይገዲፎሞ እዚ ዕብዳን እዚ ኣብ እስር ቤት እዮም ክኣትዉ። ምክንያቱ ፅልኢ ንነብሱ ዘየፈቱ ሰብ፣ ብዛዕባ ነብሱ ተገዳስነት ዘይብሉ ሰብ ብዛዕባ ካልኦት ሰባት ኣይብሉን። ኣብዚ ኤሮጳ ከዓ ሕጊ ኣሎ፣ ክትእሰር ኢኻ። ተረዲሃኒ? ሕጂ እዚ ድራር ድዩ፣ እዚ ፀጋይ ገለ ዝበሃሉ፣ ዋላ ሓደ የማነ ገለ ዝበሃል ኣሎ ኣብ ስዊዘርላንድ ዝነብር ዩቲበር እዩ ኮይኑ፣ ሕጂ ግርም እያ ኮይናትሉ፣ ዓሚራትሉ እዛ ጉዳይ። ካብቲ ጫፍ እዮም፣ ጫፍ እዮም እኮ ዓዶም። እዚ ዓድናስ ናይ ዓውደ ኩናት ማእከል ኮይኑ ከመይ ኢልና ኢና ክንነብር ገለ ኢሎም ኣይዛረቡን እዮም። ብዛዕባ እተን ታንክታት ኣብኡ ዘለዋ፣ በቃ መሬቶም ብመዳፍዕ ብጠያይቲ ክስታይ ኮይኑ ዘሎ ብዛዕባኡ ይዛረቡ እዮም። ሕጂ ከመይ ገርና ኢና ካብዚ ናይ ዓውደ ኩናት፣ እዚ ድራር ብርሃነ ዝበሃል ከመይ ገርና ኢና ካብዚ ናይ ዓውደ ኩናት ማእከል ክንገላገል ኢሉ ተዛሪቡ ይፈልጥን። ምክንያቱ ብዛዕባኡ ኣይርድኦን። እቲ ኣውራጃ፣ እቲ ኤርትራውነት ዝበሃል ኣተሓሳስባ ኣብ ኤርትራ፣ እቲ ፋሽስትነት እንተልዩስ፣ እቲ ዓዱስ ናይ እታ ሰንዓፈ ዋላ እቲ ኣኮሎጉዛይ ዝብላ ዘሎሲ ናይ ዓውደ ኩናት ማእከል ከም ዝኸውንሲ ኣይርድኦን። ሕጂ እንድሕሪ ኣውራጃ ኤርትራውነት ፋሽስትነት ትብል ተሊኻሲ፣ እዚ ፋሽስታዊ ስርዓት ኣብ ኤርትራ ክቕፅል ተኮይኑ፣ እዛ ሰሎሙን ድራር ዝብለካ ዘሎ እዚ ወዲ ሓወቡ እዩ ንዑ። ደቂ ሓደ ወስታ እዮም። ኣያ ድራር ብደገ፣ ሰሎሙን ድራር ብውሽጢ ኮይኖም እንታይ ይገብሩ ኣለዉ? ተረዲኻኒ? ተናቢቦም እዮም ዝሰርሑ፣ ኖ? ሕጂ እሱ ዝምህረካ ዘሎ ንሳ እያ ክትቅፅል። ንሳ ክትቅፅል ተኮይና ተዋፀካ ድያ ንዓኻ እያ ክትቅፅል። ሕጂ በቃ ንህዝቢ ትግራይ ክንሕግዞ ኢና ገለመለ ስለ ዝበለ ሕጂ ኦ ነቢ ከምዚ ኢሳያስ ማንኪ ቻርሊ ብዛዕባ ህዝቢ ትግራይ ሕማቅ ክዛረቡ ሰሚዕና ንፈልጥ ኢና። ብዛዕባ ህዝቢ ትግራይ ሕማቅ ክዛረቡ ሰሚዕና ንፈልጥ ኢና። ኣብኡ ዘለዋ ኣዴታት ድየን ወለዲ ከዓ ንዕኦም ይቀርብዎም ካባና ንላዕሊ። እሶም እዮም ከዓ ክገብሩሎም ክህብዎም ዝኽእሉ። ሕጂ እዚ ሰሎሙን ድራር ከምኡ ስለ ዝበለ ገለ ሓድሽ ነገር ኣይኮነን፣ ግን ንዓኹም መስርሒ ዩቲብ እዮም ዝብልኹም። ሕጂ ካብዚ ክንዋፃእ ኣለና፣ ክንወፅእ ኣለና። ኣብቲ መፍትሒ እንድሕሪ ክንመፅእ ኮይና መጀመርያ እዚ ናይ ኤርትራ ፖለቲካ ናይ ተቃወምቲ፣ ናይ ደገፍቲ፣ ናይ ኣውራጃ፣ ናይ እስላማይ፣ ናይ ክስታናይ ገለ ኣይኮነን። ተረዲኻኒ? ኣብዛ ኤርትራ ዘላ ፖለቲካ ንፅርቲ እያ፣ ናይ ፃዕዳን ናይ ፀሊምን እያ። ኣብዛ ኤርትራ እዚኦም ፋሽስታውያን እዞም ኣዝማሪኖታት ኣለዉ፣ እዚኦም ሓረስቶት እዞም ጭዋታት ኣለና። ሕጂ ኣብ መንጎ በዓለገን ኣብ መንጎ ጭዋን እዩ ትባእሲ። ሕጂ እዞም ደቂ ሓረስቶት ምስ መን ኢኹም ትውግኑ? እንታይ ግበሩ? እዚ ፅልኢ፣ እዚ ፋሽስትነት በቃ ንዓኹም ኣይጠቅም፣ ንኻልእ ሰብ ኣይጠቅም። ተረዲኻኒ? ንሕና ከዓ ካብዛ ናይ ዓውደ ኩናት ማእከል ተገላጊልና ኣብዚ ዓድና ክብረት ክህልወና፣ መንግስቲ ክህልወና፣ ትካላት ክህልወና፣ ከምዛ ወዲ ማኤል ክብላ ዝፀንሐ ከዓ እቲኦም ንምስርቶም ፖለቲካውያን ማሕበራት ብዛዕባ ዓሌት ዝካትዑ ዘይኮነስ ብዛዕባ ክብረት፣ ብዛዕባ ክብረት ናይ ወዲ ሰብ ዝካትዑ፣ መሰል ወዲ ሰብ ማእከል ዝገበረ፣ ክብረት ወዲ ሰብሲ ማእከል ዝገበረ ፖለቲካዊ ስርዓት ክህልወና ኣለዎ ኣብዚ ዓዲ። ቴንክ ዩ፣ ቴንክ ዩ ሲራኮ። ሰዓት እንዳኣኸለትና እያ። ወዲ ማይል ናባኻ ክመፅእ። መጀመርታ ኣቃውማና እንታይ ዓይነት ኣወዳድባ ክንሕዝ እዩ ዘገድደና? ምስ ኣተሓሒዝካ ኸ ኣወዳድባና እንታይ ዓይነት ቅርፂ ክሕዝ ይግብኦ? ሓቂ እንተ እዚ ኣውራጃዊ ኣወዳድባ እንተ ዘየዋፅእ ኮይኑ ሲ እዚ መንእሰይ ዳ ብኸመይ እዩ ክውደብ ዘለዎ? ሕፅር ኣቢልካ ኣቢለዎ ታስታይ። ሕጂ ኤርትራ ጥልያን ይፈጢርዋ። ጥልያን ከዓ ኣብ ግዜ ሞሶሎኒ ኣብ ፋሽስትነት፣ ፋሽስት ጥልያን እያ መሲርታታ። እዚ እቲኦም ፋሽስታውያን ነዛ ኤርትራ መስሪቶማ ንዕኦም ብዝጥዕም ናይ ምሕደራ መዋቅር ገይሮምና። ብኣውራጃ ግበርዋ፣ ብዞባ ይግበርዋ። እቲ ፋሽስትነት ከዓ ብዛዕባ ዓሌትነት፣ ብዛዕባ ፅልኢ፣ ብዛዕባ ምዝመዛ እዩ። እዚ ናይ ኢሳያስ ስርዓት ከዓ ፋሽስታዊ ስርዓት እዩ። ካብኡ ዝፍለ ዝተፈለየ ስርዓት ኣይኮነን። ብዞባ ይግበሮ እቲ ናቱ መዋቅር ገለ ክልቲኡ ሓደ እዩ። ፍልልይ ዝበሃል የብሉ። ኦኬ፣ ሕጂ ደኣ እንታይ ኢና ክንትክእ? እንታይ ደኣሉ ንዓና ክብረት ዘምፅኣልና? እንታይ ደኣሉ ንዓና ዘርብሓና? ንሕና እዚ መጀመርታ እዚ ፋሽስታዊ ስርዓት ኣሊና ዲሞክራሲያዊ ስርዓት ኣብ ዓድና ክነምፅእ ኣለና። እዚ ዲሞክራሲያዊ ስርዓት ከዓ ኣብኡ መንግስቲ ክንሃንፅ ክንክእል ኣለና። እቲ ሰብ ከዓ ስርዓታት ነናቶም ዋና ኣለዎ። እዚ ፋሽስታዊ ስርዓት እዞም ኣዝማሪኖታት እዮም ዋናታቱ። ኣዝማሪኖ ማለት ኣብ ምሉእ ኤርትራ ዘለዉ ሰረቕቲ፣ መደናገርቲ፣ መታለልቲ፣ ሓሰውቲ ማለት እዩ። ሃይማኖት የብሎም፣ ባህሊ የብሎም፣ ወግዒ የብሎም ማለት እዩ። ወዲ ኣስመራ ወይ ከዓ እዚ ሓረስታይ ጭዋ ማለት ከዓ ኣብ ሙሉእ ኤርትራ እዩ ዘሎ። እዚ ጭዋ ሓረስታይ ከዓ እዚ ዲሞክራሲያዊ ስርዓት ናትካ እዩ። ዲሞክራሲያዊ ስርዓት እዩ ኤርትራ ብሕጂ ክመፅእ። ማሕበር ሸውዓተ ከዓ ንኤርትራ ምስ ቅርፂ መሬታ ምስ ባህላዊ ኣቃውማኣ ዝጥዕም ሸውዓተ ዞባታት ዘለዋ ዲሞክራሲያዊት ዓዲ ክገብራ እዩ ዝቃለስ ዘሎ። ዝኾነ ሰብ ከዓ ንክብረቱ ክቃለስ ዝደሊ ወዲ ሓረስታይ፣ ንክብረቱ ክቃለስ ዝኽእል ዝደሊ ወዲ ኣስመራ ከዓ ኣብዚ ማሕበር እዚ ክመፅእ እዩ ዘለዎ። ከምዛ ዝክብለካ ዝፀንሐስ ኣብዛ ኤርትራስ ናይ ፃዕዳን ናይ ፀሊምን እያ። ምስ ሰረቕቲ ዲኻ ምስ ቁኑዓት፣ ምስ ጭዋ ዲኻ ምስ በዓለገ እያ እታ መማረፂት። ሕጂ እዚ ናይ ኣውራጃ ግን ናይቶም ፋሽስታውያን መስርሒ መመዝመዚ ነዚ ወዲ ሓረስታይ መጥፍኢ እዩ፣ መጥፍኢ መፃወድያ እዩ። ካብኡ ክንወፅእ እዩ ዘለና። የቐኒየለይ ዓቢታ። ቴንክ ዩ፣ ቴንክ ዩ ወዲ ማይል፣ ከምኡ ከዓ ሲራኮ። ክቡራት ተኸታተልቲ ናይ ሎሚ መደብ ናብዚ ክንዓፂ ኢና። ዝመፅእ ሰሙን ብካልእ ኣርእስቲ ክንምለሰኩም ኢና። የቐኒየለይ።